مريم سين لا علم ولا علم علمنا كتكزين صدق بارك كزين تأمنك نسلك كزين أسوقك يجني لك كزين كن لسمك كل شيء سجل لك أزلك أسجد لك ولا كيت كني كل لسان أنت وتعملك عملك ويجاكس ونقصنا جالس عملك أنت لك كل جالس قالوا كل زنفس جوا كنا نبكم مهارنا كل سؤال لك ندي بلا أنت مسسوي تصلي كما زبل قدوس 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 جابير أملخنا زنبركا زلخا نقول حليف كادمان زل علم تنبر كم مسراك سام عرب كاب سمين كسعدبو بسم كان زل علم تمسكن يكون سلا كله تمسكن نتعذهب كنا ساعات معلتن نصلوات نمسكنا قال كان ممهار كنت قمر له حيل سلا ذهب كنا تمسكن أجي صلاتنا تقبل سغاس معنا سمي خادما محرنا نمهارو قال كادما بقد خاخت غزلنا ناتكاخ قبرنا تعززنا إياك فتسمنا سماء عبيد ما بمنفس عبيد ما ناب سماء كتأمتنا سرح قزلنا سجابي راملخنا عالم سلام نزازل لنا يحقر سلام نهاجرنا نهزبنا نقرابتنا أما نقونا سلام هبنا كل بعلمنا نريد زلنا كل حماق نقر بصبو قير لنا معاتنا محرات قطعنا بتوع السيلة وطلنا تولدو يعبيلنا نأخذ ونو قبرلنا وفي رمز اللود حني اتولنا قشم اللود حن مسلم لسلنا زنانا صانا نعلنا زعرف منكس فارسلنا تميم زلو نسألنا بسقام نس تاسرف تحلنا فحز ولد ما أقبلنا بنادينا قدس رنجل مريم ملاد النت بناي ملاخت تراد النت وناي نبيتنا وريات نسخل كان سمايتات نصرت هاي تفلينا كبابنا ابنا قبر من فتقول صادق برفت رديت فلنا بسمايات تنبر أبونا سمكاي قدس من قصاتنا كان تاب سمايكم لما مدريت هذا انجرانا لما هبنا بدلنا بدلهم كم دحلقنا لهم بدلنا عشان دقلنا وكفادحنا نعمل فتنا يتتولنا نقصنا حاجة كبرين جد علينا خيمة أمين وجدت يا مريم بناي كبس جبريل مرا سلام لك الخوف اللي ناخذ دنقليخي بسقافون دنقليخي هذا إيجابي ارتواد قويتا سراوي سلام لك الخوف سقي كوان سبرفتي خي فركر سوم برخي وعمل تسقى جابير مساقي وفست الدسولكي حتياتنا خسري لنا نفت ودقيس كورسوس من تانا محرات لمن لنا أمين يفتحوا يشرق جنام لكنو دانيس كورسوس كاني كنا سريات يدم ساسي أبس أو دلوبر كساتي برهان أنتم أبي كانت وعيدة كانت تران سرب سنات بس مكم كن فتانون سهنا يرسينت بلوان سمات جيو مهار النكسوس مال عصر تفلته جيو مهار النكسوس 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 زحلف محرنا زمسحلونا بأفن منفس قدوس بنت اجزيتنا مريم مهار النكسوس مال عصر تفلته بنت اجزيتنا مريم مهار النكسوس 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 بنت اجزيتنا مريم مهارنا كرستوس ناي مسجانا صلوت سناي نجر نزجبر لنا يقرب على الجابير أبون قيتنا ملغنا مدحنا يس كرستوس نمسكون لنا سويرنا ردينا نيحلونا نغربنا تقبلنا تمعفونا نتنينا سعد يومنا بسحنا يحجون بذا عبد السعود دي أم بكل زمان وقتنا وفسم سلام كحلونا كل زغ جابر ملغنا من لنا قيتنا جابير كل التعز أبون قيتنا ملغنا مدحنا يس كرستوس دولو كل جبرين من تقول لجبرنا وش تقول لجبرنا مسكنا كلنا سلسور كنا نزل داخلنا نتحل خلنا نبغاون سلزقرب كنا نتقبل كنا سلزقو كنا زتنا خلنا سعد يوم سلزب خلنا نمسكنا كلنا أبوي شيء قرب لنا وهم فكر سب سلزل منا كلنا كم مرات كون دللنا نزاد السعلزي عن كل زمان وتنا أخاب بنفراب بفتصم سلام بفتصم هبنا كل غنات كل مكران حبون قورن زخنا كل جبر شيء عم مخرج فأسوات من العد سلام أبوي شيء كبار كاب كله حزب خاون رحق كاب زرياب زلنا يبتون رحق زدعمن زحشن عزلنا تمام كريتين كل حال سلام كرك السلطان ذهب كنا نسخاهم كاب كله خفا عدنا نبالها نمبرنا فتنا يتأتون حرور دخاويتنا أمضخنا مدحنا يذكر ساس من تفقد سبيل بزجورة مراتين قراتان مسخا معرم خوم زخنا من فس كل سن سجانا صنعتهم بؤذل لك على من كل سعى نزل على أمين يعني السحاب مزمر حمسان حدا
وأملاك كم سالخا محرني كم تعبير رخا أبساي دمسس كواساي صبك عصبني كم حتيتوي ناصرني أنا أبساي فلتالخم ما حتيتي كل جزء بقدمي زربا خاص عاد فرد خانوس أون كاتر كبس أنا نأخاطر بدلكم أبكن مخا كي جور كنا وأبسات ولد كنا كأب حتيات تنستني نونا حق وأوشتي خاطر لي أبو أنتم محرني من تغصر سسم الزاتري إني كبرت كسورس أبني تنتقد كتكين عطن تحقسات بحطان حقسن أسمعني تكاب حتياتي كولن بزل أبساي وندمسسو وعملها قري لب فطر اللي أنا منفس كأوشتي حدش كاب قد كاي دربيني حقس ملحن كامل سليل فؤادني عنفسون دقفني مقد خان مفرس ومرام إيا حتى أنا بقاهم لسويا وعملاق مدحني كوعدا دم أنا قفني سانين سلك أهل الكتب لولو إيا قويتي أفي مسكانا خنقرس خنا فريكفت مسوعات بهاب بلك كان انت زي كونس مقرب كل كانري مسوعات مراراي توغوني خم مسوعات عملاق سور منفسي وعملاق نسبرون كتكت عند بايت ونعوني خا نسيام تصقخا سناي قبر الله مكاتات يرساليم وندق شب مسوعات صدق بزحر مسوعاتي ملو مسوعات بهاك بلك أي شروع مسويخا أرحوغ أقرب لك أيام هاللويا زا سعزيا من بارسغا قويتا إيس كورسوس أما قبرن نفس أنت ساعات معلتن يا كمون دك أسام سالمة سولة زخونت كمود داتا غزي أدمسر تقصر صورت غزي دك أسم كورسوس نقصين أملاقين مسكانا قربلو حاتياتيك حاد قال لك إلمنو أبي دكتور نباهم يمعدى المزامر مزمور 230 ኤልሳቤጥ 131 አይን ዓለም 132 አንዲት 133 አቦሺ 134 ኤልሳ አይፎን 137 አባይ መልጌታ 138 ሳሙኤል 141 أنا خنبباي 142 ኤልሳቤጥ 146 عنديت 147 عين عالم 148 ساميل عويل كام بباسامي من قد يزلق دكتور هذا أبونا من بابا والله الراي مزمور 148 هاليلويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ أتن صحين ورحنا مسجنو أتم برهات كواخبتي أمسجنو أتم ناي سماياتن قبل على سمايات زلهم مياتن أمسجنو نسو عزيزو تفتيرهم يمومو نسم إجزابير يمسجنو نزل عالم قومهم زي حلف حقها أهابهم نإجزابير كامدري أمسجنو أتم قبلات بحرن معمقون كلهم أتم حاون بردن أساحتان قمن قالوا تسلت هبابولان أتمخرانن كربيتن كلهم فريت عوامن سحدتاتن كلهم أراويتن كلاتكم إنسسان لمم تبلون نفرت عوافن نجستات مدرن كلاتكم أحزابن مسافنتن كلاتكم فرت مدرن أقوازن قرازتن عبيت مسنا عشو سمو بين العلي قرمو قبل على سماين مدرن مو نسم إجزابير يمسجنو نهزبون قرنا على على ስለዚህ ሁሉም ቅዱሳኑ ደቀ እስራኤል ተጽቆርበ ህዝብ የመስገነሎ ሃሌሉያ ሃሌሉያ ቅዱስ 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 እግዚአብሔር ጸባዖት ፍጹም ሰማያቶም ምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤል እውን ጽበ ነበረ መንፈስ ቅዱስ ما نبره نتقبل እግዚአብሔር ከሞት ከንዘይር ድማ መንፈስ ቅዱስ ተገሊጹሉ ነበረ በመንፈስ ካና ቤተ መቅደስ መጸውነቱ ኢየሱስ ሕፃን ከም ስርዓት ነቱ ኢየሱስ ሕፃን ወለዱ ከም ልማድ ሕግ ገብሩሉ ምሳተው ወንሱ ድማ አቡይ ደሃቆፎን አምላኩን አመስገነሞ ወጎይታይነትንም ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮም ብርሃን ከዓይንተይ ካብ ራእያት ሕጂ ከም ትዘረባኻ ንባሪኻ ብሰላም ተፋን ወኢኻ በለ
مسكانا لإግዚአብሔር አምላክ ይሁን አሜን ኦ ክርስቶስ አምላክና ምስራ ባሃን መንፈስ ቅዱስን ለምን ሁሉ ሰዓን ንሰግደል ካሎና አሜን አሜን ክፍልታት ጸሎት ኤልሳቤት እነሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ካብ ምግጋይ ዝሓለፈ ዕድመይ ይመጽ ሰምዑኒ ዘለኹም هو እቱ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቁዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ነሰየ ገና ኣብ መሬት እንትነብሪ ካብ ኣለኺ ካብ ኣለኽስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ተኪት ተንሲእኪድ ናብ መድሕንኪ ብንስሓ ኦ ኣምላኸይ መሓርንን ኣድሕነንን እናበልኪ ተማሕፀኒ ስብሃት ንኣብን ንወልድን መንፈስ ቅዱስን ይኹን አሜን ማለምን ወልስተም ዘይወዳ አንዲት መዋእል ሰብ ዘይውዳ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት መሃለዎ ክነይሩ ግንከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛ ከዳዕን ስጋ ክኮለኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ ዘይቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኣምላኸይ ኣነ ገበነኛ እየ እሞ ይቕረበለለይ እብል ኣለኹ ይዘእኒ ወዘልፈኒ ወለዓለም ዓለም ኣሜን አሜን ኦ ንጽሕቲ ድንግል ኣይነ ዓለም شحري سلام كما وعلكم أو نصيحة الدنقل نباري أخي إتي قلتوف صلال رديتكي حقزي نت زرقحي نتي أبحلنا كم معبر زقلابت كفو حسابات كابع أرحقيو نتاح حممتي نفسي بخنتنت أزيا حلواتا أطفئة ألا أمو أبصولوتن من كحن أبقسيا مخنياتو نسخي كعاليتن محرت اتلمن عليت أدي إخي أدي منشي هيوت نقسين عملاخين قويتين إيسوس كريستوس تسفاي إخي كورنا او قيتا بزاليت زيا إلسا آيفون إلسا تمكدي اوكي او قيتا بزاليت زيا نعمو بزي حاتيات كنحدر حلونا او أملاخا بوتاتنا نسخا بروخيخا برختك أزي بزحيو قدوس سمكاون نزل عالم كبري زمل أويو آمين او قيتا خمتي أواخا توكلنا يزلنا محرتك كمو تخنلنا أعنتي خلو نعاخا يصبع له نسخا أب أوانو مبتهبو او أملاخنا مدحانينا او تسفى كلها وسنات مدرين سمعنا او قيتا نسخا إخا كابزي عالت زي نزل عالم تدحننا تعوبنا آمين او قيتا بروخ إخا مو فردخا محارني او قيتا بروخ إخا مو حقنتك أرداني او قيتا بروخ إخا مو كبرخا أبرها لي او قيتا محرتك نزل عالم ينبر او قيتا نعي نتقبال إدكا كابولدو نابولدو معقوبيي سلزخونكا ኣይትንጸገኒ ኦ ጎይታ ኣባኻ ተወኪለ ኣለኹሞ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ ኦ ጎይታ ኣባኻ ተወኪለ ኣለኹሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ
ምሕረትካ ነቶም ዝፈልጡኻ ክብርኻ ናብ ቁንዓት ልቢ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ለምን ኩሉ ሰዓን ንዘለዓለም ኣሜን ኦ ልዑል ጌታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፀባሕ ሓቅነትካ ድማ ለይቲ ለይቲ ኣዘንቱ ውዳሴ ስሉስ ቅዱስ ኤልሳ ኤርትራስ አይፎን ቅዱስ እግዚአብሔር ከመይ ውዕልኩም ናተይድያ ኤልሳ አይፎን ከመይ ውዕልኩም ونات دحان قصل يا دحان إرتلا دحان كيتبوا እሺ اسمعوا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቅለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ኸደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበልና ኦ ጎይታ ንሕማት ዝዋብ ፀሐየሞ ምንት ተቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሰ ማዕረፍ ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ بقعات بدنا مسجانا خمدينا خنصلب سمايات تنبر أبونا سنكايك ما مدري يخونا على تنجرانا لما حبنا نحن نزبدلنا بدلهم زحدقنا له بدلنا ناوسانا نغدقنا كفادنا نمبر فتنا يتتونا من قسن حيلن كبر النزل عالمنا تكاين معمينا وزوتي مريم بناي قدس جبريل ملاك سلامتا سلام لك الله وحلنا خدنقلي خيب السقاه وندنقلي خاد جابير صواب ويتا سراوي سلام لك الله ونسبك ونسبرك في غيف ركرس ومرهي وملتا تسقى جابير مساقي اوفس تدس والكي عطياتنا سريلنا نفتو ودخي يسوس كريستوس منتانا محرات لمن لنا امين امين مسقالا نقدس تنقل مريم يلتراس ايفون او ቅድስ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምንቲ ኃጢአትና ክሓድገልና ናብ ፍቅሪ ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስ ድንግል ማርያም ወላዲት ኣምላኽ ዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክትጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ተኣመነት ኣማላዲት ኃጢአትና ምንቲ ክሓድገልና ትዘከርና አሜን መተው ጸሎተ ሃይማኖት መምህር ሳራ እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን መተው ጸሎተ ሃይማኖት ኦ አደ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ አምላክ መድኃኒ ዓለም ስለዝወለድክልና መጺኡ ከአነ ነፍስና ስለዘድኃነና ነመስግነኪ ኦ ጎይታና ንጉስናን መድኃኒናን ኢየሱስ ክርስቶስ ክብርና ንኣኻን ይኹን ንስኻን ሐዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሃረና ኦ ጎይታ መሃረና ኦ ጎይታ ባርከና አሜን
አሜን ናይ ሃይማኖት ጸሎት ሳሙኤል በጽሕካ ድኻ ኣለኹ ጌና ሃይራይ አይፎን ኢልኩም ኣትኹም ዘለኹም ሽምኩም የብለይን አይፎን ሃይራይ አንዲት ሳንበባባ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ እምበር ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንምውታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኑን ብነቢያት ዝተዛረበ እዩ ልዕሊ ኩሉ ናይ ሃይማኖት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ንትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን ኦ ጎይታ ጸሎትና ሰሚዕኻ ሓጢአትና ሓደከልና ክሪያላይሶን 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 ቅዱስ ቅዱስ አቦና አቦ መልጌታ ቅዱስ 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 እግዚአብሔር ጎይታ ሰራዊት ሰማያትን ምድርን በክብርኻን ብልግስኻን ሙልአትየን ሆን ሁሉ ትመለኽ እግዚአብሔር አቦ መሐረና ወጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ጊዜ ሽግርናን ጭንቀትናን ብዘይካ ኻረዳ አይብልናን ወአምላኽ አባና ሐደር ንበደልና ቅሬታን ምህረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ሓጢአትና ምእንቲ ትብልዕሌና ስም ቅዱስ ስምካልካ ወጎይታ ይቅረበለልና ወጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ አምላክነ ወአኮበከ በከመ ምሕረትከ አምላክነ በከመ ምሕረትከ አምላክነ አኮበከ ወጎይታ ብቃት ጎረና ምስጋና ከምዚልና ክንጽልይ ብሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ
ዕለት እንጀራና ለማህበና ንሕና ዝበደልና በደሎም ከም ዝሓደግና ኣለዎም በደልና ነብስና እንደገልና ኣብ ክፉት ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብሩኽ እዮም ተፀጋ እግዚኣብሔር ምሳኺ እዩ وفسيت دسوالك حتياتنا صريعنا نفتو ودقي يسكرسوس منتانا حرات لمن لنا أمين أوغون ناين الصحات صلوات أوغيتا أبزا معات زياب كلمي خاب تقواركم بقال بحسابكم بقل واساتنا زحاتنا يو صغارو حروحون مفكر سوين سلازقون كامن تتقدسم كالكا تعرغنا نحدقلنا وأملاخ سلام كن حدر سلام أوتيتها بنا أبزانا يديك أسكت ينخاب كل چنكتنا تعقبرنا كاب كل خفاتن كاب كل فتنا سلام كحلونا خانا سلام مراك على خلنا سجان برهراين تمفكر سوف خانا حدو الدخا ويتانا نملخنا مدخنا يسكر سوس تبون مسؤون كبرين وداسين قرمان زلكا معرفة مزخون وهبي وتمنفس قدسين مسكانا يقباكا حجين نزل علم علمين أمين ناين السحا دحر نفسه كف صلاة دحر نفسه كف ساعة صلاة وقويتا محرنا محرد كونا بزحلنا وعم نفسه كف ساعة جزين أب سماينا مدرين بخبرت سجل الكاكور سوس من أملاخنا بعنا ويتقسم بزحمرتن سنات ملاخا نروح روحنا طبعا قدام يوم حتى أتنياتات من التمحر نحات بن السحات مليش به وتكنا برمبرمت زي تدلي من تصبهم دلو تسوى سمايات كروح ونقول لنا بدحنا تتقدم وقويت أبزا ساعات أنا كل ساعات لما نتقبل وتنا كان علنا تزادت كان كبر مرحنا منفسنا قدس سجانا حساباتنا ننسى تمنيتنا ونسمع رحمنا فوز حتياتنا حدقلنا كاب كل خوف حزن كيات برد عنا فلونا ممكن عقاب بودسان ملاك حلونا عودت امنات كان من رحمة انت نابت زي مرمر زي وسن تتكام بس عدلنا السخان نزل على بروخي امين اوغيثا كبور مسكون ودخان صحاتكم صوت اللي خلهم كمزي بلونا بلا خمز مهرنا خمزنا نصب وعكا وقعات كبرنا سمعت نبرابونا سنباي قدس منجس خاتم صاف أركان تاب سماي كم دمام دريفن على تنجرانا لما هبنا نحن نبدلنا بدلهم كم دحرقنا لهم بدلنا نحسنا دقلنا كم كفادحنا نمبر فتنا يتأتونا منجس حيلين كبر نزل على أمنات كايما أمين وزتي مريم بناي قدس جبريل ملاك سلام تا سلام لك له حلنا خدنقلي خي بسقاخون دنقلي خي أدى جابير سواد قويتا سراوي سلام لك له نسعكا وانس برقتي خي فركرسهم برقي أمل تسقا زيابير مساقي وفست الدسوالكي حتى سريلنا نفت ودخي يسوس كريستوس معنتانا محرات لمن لنا امين آمين قال هوت يسمع لنا زخبركم حزب እግዚአብሔር كلكم ناز قدس بيت ክርስቲያን تهبونا عربي ጸሎተ ሰርክን ከምኡን መጽናዕቲ መጽሐፍ ቅዱስ ኣብዘዝ ዘለኹም ኾንኩም ኣብ ርሑቕ ኣብ ቀረባ ኣብ ኩሉ ኹርናዓት ዓለም ኮንኩም ብጥብዓትን ብኣንቃድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበት ውህታን ይኽፈልኩም ትብል በዚ ጉባኤ እዚ ቅድሚ 5 ሰሙን ማለት 7 ሚያዝያ ምስ ተራኸብና ኢና ብግዕዝ ማለት እዩ ብፈረንጂ ከዓ 15 ሚያዝያ ምስ ተራኸብና ኢና نمبل حمشاي سمون بدحانة سلام عقيبو نمرخاب زبك عنا ناي بحر مسقانا يبصحيو نخلهم بس ساعات زي اب سببا اب شقر اب سقم نزلو رهوا سلام كسانت عرفتي يهبهم ابيت ما أسرت نزلو وصحرا يفترلهم وموت سقان استفلينا جنة منقسة سمايات هاقر قدسان يوارسهم أمرير حزن نزل لهم قاعدة بس قدساني دبسكم نقول لهنا خاز استوعلا أمرهيبو مورداتنا يسبق لنا أبزي قدمي حمشاي سمون مالت شوعة ميازيا قبر هواريات معرف شومنت إنارينا هزي معرف شومنت سلسته أرستات كم زلورينا كاب حدا حساب سلسته ساول نبيت خريستيان كم زساددا كاب 4 قصاب 25 أب سماريا وانجيل كم تسبكه مسبكت ناي سماريان كمون سيمون كابتن قلنا
ናብ ግብሪ ጽድቂ ናብ ክርስትና ከም ዝኣተወ ኣብ ክርስትና ምስ ኣተወ ግን ነቲ ቅድሚ ምስ ክርስትና ዝነበሮ ናይ ጥንቁልና ስራሕን ብገንዘብ ተጠቂምካ ስልጣን ምድላይ ገንዘብ ተጠቂምካ መገዲ ሓቂ ንምጥምዛዝ ዝፈተኖ ካብቲ ኣብ ሐዋርያት ሓዲሩ ዝነበረ መንፈስ ክሕባእ ከም ዘይከኣለ ካብ 26/4 ፊልጶስ ሓደ ኢትዮጵያዊ ከም ዘጥመቐ እዚ ስሉብ እዚ ገና ኣብ ሰረገላ እንዳኸደውን ከይተረፈ ዘንብብ ናይ ንባብ ልምድን ባህግን ዝነበሮ ከም ዝኾነ ብኡ መሰረት ከዓ መንፈስ ቅዱስ ንፊልጶስ ከም ዝኣዘዘሉ ብዛዕባ ዘንብቦ ዝነበረ ትንቢት ይፈልጦን ዘይፈልጦን ምዃኑ ፊልጶስ ምስ ሓተቶ ብዘይ መሃረኒ ዘይብለይ ከመይ ገይረ ክፈልጦ ከም ዝበለ ፊልጶስ ምስ ገለጸሉ ግን እንሆ ማይ መን ይኸልዓኒ ምጥማቕ ኢሉ ከም ዝተጠመቐ ምስ ተጠመቐ ከዓ እንዳተሓጎሰ ከም ዝተፈላለዩ ርኢና ስለምንታይ ሰለስተ ዓርቢ ዝኣክል ሰለስተ ሰሙን ዘይተራኸብናሉ ምክንያት ምናልባቶም ኣብ መንጎ ኣብ ኬድኩም ዝነበርኩም 14 ሚያዝያ ማለት ብግእዝ ስቕለት ክርስቶስ ስለዝነበረ 21 ሰሙነ ፋሲካ ስለዝነበረ አገልግሎትና ንግሆ ነይሩ 28 ከዓ ብግእዝ ማለት እዩ ዋዜማ ዓመታዊ በዓል ናይ ቤተክርስቲያንና ስለዝነበረ አገልግሎት አይነበረናን ኣብዚ 7 ሚያዝያ ዝነበረ አገልግሎት ምናልባቶም ብግቡእነት ትሕዙ ሽዑ ዝተዘመረ መዝሙር ስየኹም አልዕሉ ሆሳዕና በሉ ስየኹም አልዕሉ ዝብል መዝሙር ዘሚርና ድሮ ሆሳዕና ስለዝነበረ ነዚ መዝሙር እዚ ዘመሩልና ጴጥሮስ ፋሚሊ እዮም ማለት እዩ ነቲ ምንጭ መዝሙርና ካበዩ ንዝብል መዝሙር ዳዊት 118 ቁጥሪ 5 ብስም እግዚአብሔር ዝመጽእ ብሩኽ ሆሳዕና ንወልድ ዳዊት ዝብል እዚ ዞም ዝጥቅስታት ዚኣቶም ካብ ጉባኤ ዝመጽ እዮም ማለት እዩ ማቴዎስ 21:9 ማርቆስ 11:10 ዮሐንስ 12:13 ብዛዕባ ሆሳዕናን ብዛዕባ ሆሳዕና በሉስ ይኹም አልዕሉ ዝብል መዝሙር ምንጩ ካበይ ከም ዝኾነ ከም ዝርኢና ነርና ስለዚ ኣብዚ ውሽጢ 5 ሰሙናት ኣብ ዓለምና ኣብ ከባቢና ብዙሕ ነገር ተፈጺሙ ይፍጸም ካሎ እግዚአብሔር ረዲእና ብድሓነ ሰላም ዓቂቡ ብጥዕና ዓቂቡ ኣብዚ ቅዱስ ዕለት በዚ ቅዱስ ጉባኤ ዘራኸበና ልዑለ ባህሪ ፈጣሪና ናይ ባህር ምስጋና ይብጽሐዮ ሎሚ ከም ፍቃድ እግዚአብሔር ንሪኦ ግብረ ሐዋርያት ምዕራፍ 9 እዩ ትሕዝቶ ናይዚ ምዕራፍ ብሕብረት ንሪኦ ምናልባት መጽሓፍ ክትገንጽሉ ዘይከኣልኩም ኣብ መገዲ ዘለኹም ዘይጥዕመኩም ካብ 1 ክሳብ 19 ሳውል ብክርስቶስ ከም ዝኣመነ ኣብ ቀዳማይ ምዕራፍ ዝረኣናዮ ሳውል ንቤተ ክርስቲያን ከም ዘሳደዳ ስለዚ ታሪክ ሳውል ዝተለወጠሉ ብዙሓት ኣቦታትና ታሪክና የጸብቀልና ታሪክና ይለውጠልና ማለት ዘይጽቡቅ እናበሉ ዝጽልይዎ ታሪክ ዝልውጥ ኣምላኽ ብምዃኑ ካብቲ ዝሓለፈ ምዕራፍ ብዛዕባ ሳውል ጀሚሩ ሎሚ ከዓ ብዛዕባ ሳውል ኣብ ምዕራፍ 8 ንቤተ ክርስቲያን ኣምላኽ የሳድድ ከም ዝነበረ ሕጂ ግን ኣብ እምነት ከመይ ኢሉ ከም ዝኣተወ ይገልጽ ካብ 20 ክሳብ 25 ሳውል ኣብ ደማስቆ እንታይ ይገሩ ሳውል ካብ 26 ክሳብ 31 ሳውል ኣብ ኢየሩሳሌም ኣብ መወዳእታ ካብ 32 ክሳብ 43 ከዓ ጴጥሮስ ኣብ ልዳን ኢዮጵያን ዝብል ኣርእስቲ ኢና ክንርኢ ድሕሪ መዝሙርና ናብ ናይ ጉባኤ ኣገልግሎት ኢና ክንሓልፍ ንዓይ ንመንፈስ ቅዱስ ዝኸውን አንደበት ልሳን ክወሃበኒ ኣብ ጸለትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥዑጡዕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና ግብረ ሐዋርያት ምዕራፍ 9 ካብ 1 ክሳብ 19 ግና ኸሳውል ገና ብምፍርራሕን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበር እሞ ዝኾነ ይኹን በዛ መገዲ እዚኣ ዘለው ሰብኡት ወይስ ኣንስቲ እንተረኸበ ኣሲሩ ንኢየሩሳሌም ምእንቲ ከምፅኦም
ናብ ሊቃነ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካኡ ለመነ ክኸይድ ከሎ ከዓ ናብ ደማስቆ ምስ ቀረበ ብድንገት ጸላም ብርሃን ካብ ሰማይ ኣብ ዝሪኡ አንጸባረቀ ናብ ምድሪ እውን ወደቀ ሳውል ሳውል ንምንታይ ትሰጎኒ ዝብል ድምፂ ከዓ ሰምዐ ንሱ ድማ ጎይታይ መን ኢኻ በለ ጎይታ ከዓ ኣነ ትንስኻ ትሰጎ ዘለኻ ኢየሱስ እየ ኣብ ኣንፊ ብልሒ እንታ ኣድሓርሓርካ ንርእስኻ እዩ ዝገደካ በሎ ንሱ ከዓ እናንበድበደን እናፈርሐን ጎይታይ እንታይ ክትገብር ትደሊ ኣለኻ በሎ ጎይታ ድማ ተንስእ እሞ ናብ ከተማ እቶ እንታይ ክትገብር ከም ዝግባእካ እውን ኣብኡ ክነግሩኻ እዮም በሎ እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ከይረኣዩ ደንፂዎም ደው በሉ ሳውል ኣብ ምድሪ ተንስኡ ኣዒንቱ ቋሕ እንተበለ ገለ እኳ ይረኣየን ብኢዱ መሪሖም ናብ ደማስቆ ኣእተውዎ ከይረኣየን ከይበልዐን ከይሰተየን ድማ 3 መዓልቲ ገበረ ኣብ ደማስቆ ከዓ ሃናንያ ዝበሃል ወደ መዝሙር ነበረ ንዑ ጎይታ ብራእይ ሃናንያ በሎ ንሱ ከዓ እነሆ ጎይታይ በለ ጎይታ ድማ ተንስእ እሞ ናብቲ ቕኑዕ ዝበሃል መተሓላለፊ ኺድ ሳው ዝበሃል ሰብኣይ በዓል ጠርሴስ እንሆ ይጽላ ኣሎሞ ኣብ ቤት ይሁዳ ድለዮ ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ኸንብረሉ ብራእይ ርኢ ኣሎ በሎ ሃናንያ ግና ጎይታይ ብዛዕባ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዕ ኣለኹ ኣብዚ ድማ ስምካ ንዝፅውዑ ኩላቶም ከኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰሉ ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክፀውር ንዓይ ሕሩይ ኣቕሓ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክፀግብ ከም ዝግብኦ ኸርእዮ ስለዚ ኪድኣ በሎ ሽዑ ሃናንያ ከደሞ ናብ ቤት ኣተወ ኢዱ ኣብኡ ዋንቢሩ ከዓ ኣታ ሳውል ሓወይ እቲ ክትመጽእ ከለኻ ኣብ መገዲ ተራእየካ ጎይታና ኢየሱስ ክትርእን መንፈስ ቅዱስ ክመልኣካ እናባኻ ሊኢኹኒ በሎ ብኡ ከዓ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ ተንስኡ እውን ተጠምቀ ምግቢ ምስ ተመገበ ድማ በርትዐ ሳውል ከዓ ምስቶም ኣብ ደማስቆ ዘለው ደቀ መዛሙርቲ ሓየሎ መዓልቲ ተቐመጠ ብኡ ድማ ኣብ ኣባይቲ ጸሎቶም ብዛዕባ ኢየሱስ ንሱ ወዲ ኣምላኽ ምዃኑ ሰበኸ ዝሰምዕዎ ዘበሉ ኩላቶም ከዓ ተገረሙ እሞ እቲ ኣብ ኢየሩሳሌም ነቶም ነዚ ስም ዝፅውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን ኣሲሩ ናብ ሊቃውንቲ ካህናት ምእንቲ ከወስዶም ድማ ናብዚ ዝመፀን በሉ ሳውል ግና እናበርትዐ ኸደ ነቶም ኣብ ደማስቆ ዝነበሩ ኣይሁድ ከዓ ኢየሱስ እቲ ክርስቶስ ምዃኑ ብምግሃድ ኣፎም የትሕዞም ነበረ ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ ሳውል ግና ምኽሮም ፈለጠ ምእንቲ ክቐትልዎ ከዓ ለይትን መዓልትን ነቲ በርታት ይሕልውዎ ነበሩ እቶም ደቀ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቐጽሪ ኣውረድዎ ናብ ኢየሩሳሌም ምስ መጸ ከዓ ናብቶም ደቀ መዛሙርቲ ሕወስ ፈተነ ንሳቶም ግና ወደ መዝሙር ምዃኑ ስለ ዘይኣመንዎ ኩላቶም ፈርሁ በርናባስ ግና ተቐቢሉ ናብ ሐዋርያት ኣምጽኦ ጎይታ መገዲ ከመይ ከም ተራእዮን ከም ተዛረቦን ኣብ ደማስቆ ድማ ብስም ኢየሱስ ከመይ ገሩ ብትብዓት ከም ዝመሃረን ነገሮም ኣብ ኢየሩሳሌም ከዓ ተቢዑ ብስም ጎይታ እናተዛረበ ምሳታቶም ይኣቱን ይወፅእን ነበረ ምስቶም ካብ ጽርኣውያን ዝነበሩ ኣይሁድ ከዓ ይዛረብን ይከራኸርን ነበረ ንሳቶም ግና ከቐትልዎ ደለዩ እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ
ናብ ጠርሰስ እውን ሰደድዎ ከምኡ ከዓ ነታ ካብ ኩሉ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ እናተሃንፀትን ብፍርሃት እግዚአብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ኮነ ከዓ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ ኣብኡ ከዓ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ ጴጥሮስ ድማ ኤንያ ኢየሱስ ክርስቶስ ይሕውየካ ኣሎ ተንስእ ባዕልኻ ንጽፍ በሎ ብኡ ከዓ ተንስአ ኣብ ልዳን ኣብ ሳሮንን ዝነበሩ ኩላቶም ከዓ ነዝሪኦም ናብ ጎይታ ተመልሱ ኣብ ኢዮጴ ድማ ጣቢታ ትበሃል ተማሃሪት ነበረት ትርጉሙ ድማ ዶርቃስ እዩ ንሳ ከዓ ጽቡቕ ግብሪ ዝመልኣ ምጽዋቱን ትምጽውት እያ ኮነ ከዓ በቲ ቅነቲ ሓሚማ ሞተት ሓጺቦም ድማ ኣብ ደርቢ ያንበርዋ ልዳ ንኢዮጴ ቅርብቲ ስለ ዝነበረት እቶም ደቀ መዛሙርቲ ከዓ ጴጥሮስ ኣብኣ ከም ዘሎ ሰሚዖም ክልተ ሰብኣይ ናኡ ልኢኾም ከይዶም ጎየ ናባታቶም ክመጽእ ለመንዎ ሽዑ ጴጥሮስ ተንስኡ ምሳታቶም ከደ ናብኡ ምስ መጸ ድማ ናብ ደርቢ ኣደየብዎ ኩላተን ተን መበለታት ከዓ እናበኸያ እቲ ጣቢታ ምሳታተን ከላ ዝገበረቶ ቀመውሽን ክዳውንትን እናኣርኣዮ ከቢበንኦ ደው በላ ጴጥሮስ ግና ንኩላተን ናወፃኢ ኣውፅኡ ተንበርኪኹ ጸለየ ናብቲ ሬሳኣ ግልጽ ኢሉ ከዓ ጣቢታ ተንስኢ በላ ኣዒንታ ቋሕ ኣበለት ንጴጥሮስ ምስ ረኣየቶውን ኮፍ በለት ኢዱ ዘርጊሑ ኣተንስኣ ነቶም ቅዱሳንን ነተን መበለታትን ፀዊዑ ድማ ህያው ኮይና ኣብ ቅድሚኦም ደው ኣበላ እዚ ኣብ ኩላ ኢዮጴ ተፈልጠ ብዙሓት ከዓ ብጎይታ ኣመኑ ንሱ ድማ ሓያሎ መዓልቲ ምስ ስምዖን ፍሓቅ ቆራብቲ ኣብ ኢዮጴ ተቐመጠ ስለ ቃላቱ እግዚአብሔር ዝተመስገነ ይኹን ቃል እግዚአብሔር መልአን ዓበየን ብጎይታ ዝኣመኑ ህዝቢ ከዓ እናተወሰኸ ኸዱ ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ምዕራፍ እዚ መጀመርያ ንሪኦ ታሪክ ናይ ሳውል ቁፅሪ 1 2 ዝነበሮ ድሕሪ ባይትኡ ብምፍርራሕን ብምቕታልን ኣብ ደቀ መዛሙርቱ ነዲሩ ነበረ እዩ ኣብ ኢየሩሳሌምን ከባቢኣን ስም ኢየሱስ ከይጽዋዕ ኢየሱሳውያን ዝበሃሉ ከይለዓሉ ከይተኣኻኸቡ ከፈራርሕ ንዝደልዮ እናፈራርሐ ክቐትል ንዝደልዮ እናቐተለ በዚ ከም ዝነበረ እዚ ምኽኣል ስኢንዎ ከዓ ካብ ኢየሩሳሌም ወፃኢ ኣብ ደማስቆ ወንጌል ይስበኽ ክርስትና ይሰፍሕ ምህላው ምስ ፈለጠ ተሃንዲዱ ኣብ ደማስቆ በዚ ስም እዚ ዝተኣኻኸቡ ኣጥፊአዮም ክመፅእ ፍቓድ ሃቡኒ ኢሉ ሊቃነ ካህናት ከዓ ንሱ ድልየቶም ስለ ዝኾነ ፍቓድ ሂቦሞ ብሰብ ሙሉእ ስልጣን ረኺቡ ንደማስቆ ተጓዓዘ እዩ እግዚአብሔር ዘስተውዕሎ እምሮ ይሃበና ብድለዩ ብህንጥዩነት ዝገብሮ ዘሎ እዩ እቲ ጽቡቕ ነገር ግን ንስልጣን ወይ ንገንዘብ ወይ ንሻራ ኢሉ ይገብሮ ከም ዘይነበረ እታ ናቱ ዝነበረት እታ ኣብ ትሕቲ ገማልኤል ዝተዓበየላ እምነት ብሉይ ኪዳን ከይትጠፍኦ ነዚኣ እዩ ላዕሊ ታሕትን ዝብል ነበረ እዩ ኣብ ፍርቂ መገዲ ምስ በፅሐ ግን ክብሪ ንዝኽርስሙ ይኹን ብድንገት ጸዳል ብርሃን ካብ ሰማይ ኣብ ዝርኡ ኣንጸባረቀ እዩ ኣብ ጸዳል ብርሃን ገለ ድምፂ ይሰምዕ እሞ ሳውል ሳውል ንምንታይ ትሰጎኒ ዝብል ድምፂ ሰምዐ እዩ እቲ ዘንጸባርቕ ብርሃን ዓይኒ ዝደጉሕ ብርሃን ዓይኒ ዘጥፍእ ናብ ዑረት ዝመርሕ እኳ እንተነበረ ጳውሎስ ግን ብዛዕባት ዝኾነ ክርዳእ ክልተ ሕቶ ይሓቲቱ ማለት ጎይታይ ንስኻ መን ኢኻ እዩ
ምክንያቱ ሳውል ዝፈልጦ ቅድሚ 9 ዓመት ኣብ ኢየሩሳሌም ተሰቂሉ ዝሞተ ሽፍታ እምበር ብከምዚ ዝመሰለ ብርሃን ዝገንሕ ኢየሱስ ምዃኑ ኣብ ሓሳቡ ኣይነበረን ስለዚ ጎይታይ ክብሎ ዝኽእል ዘሎ በቲ ኣብ ልዕሊኡ ዝተገልጸ ሓይሊ ነጸብራቕኹን ሓይሊ ድምፂ እናተንበድበደ ጎይታይ መን ኢኻ ጎይታ ከዓ ኣነ ትንስኻ ትሰጎ ዘለኻ ክርስቶስ እየ ምክንያቱ ሃዋርያት ክርስቶስ መድሓኒ ምዃኑ ሰብ ብክርስቶስ ኣሚኑ ኣብ መስቀል ኣብ ተገብረ ውዕለት ተቐቢሉ እንደዘይተጠሚቑ እንደዘይተነሲሑ ክድሕን ከም ዘይክእል ይሰብኩ ስለዝነበሩ ንሃዋርያት ምስጓግ ማለት ነቲ ኣብ ሃዋርያት ሓዲሩ ዝነበረ እቲ ንሃዋርያት ስልጣን ዝሃበ ጎይታ ኢየሱስ ክርስቶስ ምስጓግ ማለት ስለዚ ሓደ ከቢድ መጠንቀቕታ ከዓ ነገሮ ንሱ ከዓ እንታይ እዩ ኣብ ኣንፊ ብልሒን ተድሓርሓርካ ንርእስኻ እዩ ዝገደካ ስለዚ ናብ ነፍሲ ወከፍና ኣብ ርእሲ ኣንፊ እንተ ኣድሓርሒረ ንርእሰይ ዝገደኒ ኢልና ኣንጻር ጎይታ ኣንጻር ሓቂ ኣንጻር ጽድቂ ኣንጻር ግፉዓትን ውጽዓትን ኣንጻር ማንም ሰብ ኢድና ከይነልዕል ምእንቲ ንዓና ሓደ ዓብዪ መጠንቀቕታ እዩ ኣብ ኣንፊ ብልሒ እንተድሓርሓርካ ንርእስኻ እዩ ዝገደካ እዩ ንሱ ከዓ እናንበድበደን እናፈርሐን ጎይታይ እንታይ ክገብር ትደሊ ኣለኻ በሉ ስለዚ እቲ ፍጹም ስሙ ክዝከር ዘይደልዮ ሰዓብቲ ክህልዎ ዘይደልዮ ቅድሚ 9 ዓመት ርየሳ ኢሉ ዝሓስቦ ሕጂ ግን ብኸመይ ዝመሰለ ግርማ ተገሊጹ ምስ ረኣዮ ካልኣይ ዝሓተተ ሕቶ እንታይ ክገብር ትደሊ ኣለኻ ጎይታ ድማ ተንስእ እሞ ናብ ከተማ እቶ እንታይ ክትገብር ከም ዝግባእካ እውን ኣብኡ ክነግሩኻ እዮም በሉ ስለዚ ደቀ መዛሙርቱ ክስገጉ ንሱ ይቁንዞ ንሱ ክሕተት ከዓ ደቀ መዛሙርቱ ይምልሱ ምክንያቱ እንታይ ክገብር ትደልየኒ ኢሉ ምስ ሓተቶ እዝን ግበር ክብሎ ይኽእል ነይሩ ኢሉ ጎይታ ኢየሱስ ክርስቶስ ግና ሓጋግ ሕጊ ፈጻም ሕጊ መምህር ሕጊ ስለ ዝኾነ ናብ ኢየሩሳሌም እቶሞ እንታይ ክትገብር ከም ዝግብ ናብ ከተማ እቶሞ እንታይ ክገብር ከም ዝግባእካ ክነግሩኻ እዮም ንኹስተውን ኣይበሎን ምክንያቱ ብቐጥታ ስሙ እንተጠቂስሉ ካብቶም ከጥፍኦም ዝመፅእ ዘሎ ሓደ ሰብ እዩ ማለት ሃናንያ ካብቶም ሳውል ከጥፍኦም ኢሉ ንደማስቆ ዝመፅእ ዘሎ ሓደ ሰብ እዩ እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ከይረኣዩ ደንፂዎም ደው በሉ እዩ ኣንጻር ቤተ ክርስቲያን ኣንጻር ሃዋርያት ኣንጻር ጎይታ ኢየሱስ ክርስቶስ ኣንጻር ድሑናት ኣንጻር ድሕነት ነብሲ ክጓዓዝ ከሎ በይኑ ኣይነበረን ስለዚ ንዕኡ ዝሕግዙ ካብ ሊቃነ ካህናትን ካብ ፈሪሳውያንን ዝተዋህብዎ ጭፍራ ነይሮም እዮም ኣብቲ መገዲ ስለዚ ቁጥሮም ብዙሖም ኣይጠቐሰን ምስኡ ዝነበሩ ሰባት ከም ዝነበሩ ግን ኣብ ቁጥሪ 7 ገሊፅዎ ኣሎ ሳውል ካብ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን ብኢዱ መሪሖም ናብ ደማስቆ ኣእተውዎ ስለዚ ካብቲ ወዲቕዎ ዝነበረ ምስተንስአ ከም ቀደሙ ኣዒንቱ ቋሕ ኣቢሉ የማኑ ፀጋሙ ቅድሚት ድሕሪቱ ክርኢ እኳ እንተደለየ ብርሃን ግን ኣይተረኽበን ስለዚ እንታይ እዮም ገይሮም ብኢዱ መሪሖም ናብ ደማስቆ ኣእተውዎ ከይረኣየን ከይበልዐን ከይሰተየን ድማ 3 መዓልቲ ገበረ ኣብ ቅዱሳት ጽሑፋት ተጻሒፉ ከም ዘሎ ጸላእትኻ ሳላ ዕብየት ግርማኻ እናቃባጠሩ ይግዝኡኻ ቅፅዓትካ ምስ ረኸቦም ከዓ ሰላሒሎም ጸሎት ኣፍሰሱ እዩ ስለዚ ቶም ኣጆኻ ዝብልዎ ዝነበሩ ሊቃነ ካህናት ኮነ ፈሪሳውያን ለዋውያን ክድግፍዎን ክረድእዎን
عقمي يبلومن حسابو ناي نبرومن عبد دمشق حنانيا زبحال ود مزمور نبره نعو غويتا برأي حنانيا بلو نسخا نيخو غويتا يبله غويتا دما تنسئ مو ناب تقنع زبحال متحلالف كيد ساول زبحال سبعي بعل ترسس انه يصلى لومو ابيت يهودا دليوي كبرن زخر سمو يخون كالوت اتسواغي قتالي نابلو خصوعو خلو غويتا ግን በትጽቦ ጎኑ ሰባይ በዓል ጠርሴስ ኢሉ በታ ንሱ ዝምከሐላ ዓዱ እዩ ጸዊዕዎይ ንሱን ሃንያንያ ዝበሃል ሰባይ ኣትዩ ምእንቲ ክርኢ ኢዱ ኸንብረሉ ብራእይ ሪእሎ በሎ ኣብቲ ቀዳማይ ያኦሂ ድሞ ክነግሩኻ እዮም ክብሎ ኮለይና ሰሚዕና ምስጢር ኣምላኽ ኣብ ካልኦት ክንሪኦ ኮለና ግን حنانيا زبحال سباي كحويو مخانه نأنتي كرئي إيدو خمبرالو مخانو برأي تقليسلو نبرأي أبكو ترعس حنانيا غنا غويتاي بزعباس سباي زي أب يروساليم نقدسان كاخندي كفو كمز غبرم كابوزحات سميع اللهو سبات نايتمالي تاريخنا نايتمالي حمقنا نايتمالي ودكتنا نايتمالي صيافنا يوم زذكرو غويتا گن حج زلنا يو هيوت يزدليوي سلازي حنانيا منقسقاس ناي ساول صبو غيرو زكاتاتل ابتوشتي لقانا كهنات سب زنبرو حبريتا زنبرو ملو سبي ازي سبزي اب يروساليم نقدسانكا بزح كفو زغبره حج ندماسقو ممصون ننجر دحان زي كونس ندك مزامر تخاخ أتلين كسوغوغوني زمت زلو سلازي سلمنتاي خاب زعبا ساول تزارب زعينو تزربا ايو نغويتا كردو فتيني እግዚአብሔር ዘስተውዕሎ እሙራ ይሃበና ካብ ሓሳብና ካብ መደባትና ወፃኢ ዝኾነ ኩነታት ክንርኢን ክንሰምዕን ኮለና ስለምንታይ እግዚአብሔር ከምዚ ዝገብር ኢልና እንሓተሉ ግዜ ክህሉ ይኽእል እዩ ስለዚ ሃናንያ ንጎይቱ ኸረድኦ ፈቲኒ ክብሪ ንዝኽሪ ስሙ ይኹን ጎይታ ግን ኣብዚ ድማ ስምካ ንፅውዑ ኩላቶም ከ10 ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰሉ ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክፀውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክፀግብ ከም ዝግብኦ ኸርእዮ እየ ስለዚ ክይዳኣበሎ እዩ ሃናንያ ናይ ትማሊ ይዕልሎ ጎይታ ከዓ ናይ ሎምን ናይ ፅባሕን ናይ መወዳእታ ህይወቱ ይገልጸሉ ስለዚ እዚ ዝበልካዮ ከም ዘለዎ ኮይኑ ሳውል ግን ንዓይ ሕሩይ ኣቕሓ እዩ ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክፀውር ሕሩይ ኣቕሓ እዩ እሞ ክይዳኣበሎ ሃናንያ እዚ ምባሉ بقبو كردا أخيلو إي سلازي حاتته أوشتو زلو مس نجارو أتسو زحاسبون زفلتون وساني أملاخن مسامعجن حنانيا نتأجل قلت تقبلوه قصري 10 شوعته شعو حنانيا خدمونا بيت أتوا إيدو أبو عن بيروخا التساول حوي أبزياتها مستيري أتي ختمت كلها عم قد ترى كقويتنا يسوع كترين منفس قدس كن ملأكنا بخالي يخنبون حوي زبلا زلو حونتهم بسجا خمسة يكونه حونتهم جبار صبوا خمسة يكونه حونتهم جن أتعم قد دماسكو زت تقبلوا قويتا حريق حام خانو زجلس اللو قويتا السوم خان مرة خبيهم كترين منفس قدس كن ملأكا نبخال آخر نبلو بو خا كباعنتو كم قراف زبل ودقم رعيه تنسيون تتمقاي سلازي حنانيا مسأليلون إيدون مسنبرلون انتاي كونه نعنا خردانا زخيل أب عينو شعو معالت انتاي قراف كهولي خيل جن قراف زمسل ودقمو اتي
كرئي زي خلو زي مؤمن زي متماغن أنصار بيت خريستيان أنصار وسعاد مبقاسن بملو قراف كوينو حق خيري صدق خيري نقويتا خيري كاين الصح كيمن عقيت وزنبره بز قراف ازي يمسل مالت شعو تنسيو تتمكه نقبي مستقبقه دما برتعه ساول كامستم اب دماسق زلو دق مزامرت حيالو معلتي تقمته كبر نزخر سم يخون مستم كقتلهم يلو زمصه مستون كطفوم يلو زمصه ويتا تاريخهم سلوطلو اب دماسقوم ساعتهم حبرت جميرو سلازي كاب 10 ساب 25 ساول اب دماسقو يبلالو كالا ايار استيو اب دماسقو انتا يغرو ساول بوبو دما ابابايت صلاتهم بزعبا يوسس مسود املاح مخانو سبخيل كبر نزخر سم يخون ابولي كيدان ملو افلطو سلازنبرو بوبو يلو ابابايت صلاتهم بزعبا يوسس نسود املاح مخانو سبخيل سلازي تحابيو زي كونس ابت مكرابات اب دماسقو اغلغلت بمخمي جميرو اب بيت صلاتهم الناس سمعوا نارئوا نسود املاح مخانو كسبخ جمره سمعوا زبلوا خلاتهم كاتغرموا اتاب يروسالم نتوم نسم صوع زبلوا زطف زنبرس ازد يكونن اسيرو نابليقاون تخانات من تواسدوم دما نابز زمصن ازد يكونن بل اتبزعبو السمعون حجزري وزلون نسو كريستوس ود املاح مخانو اما اخل عبايت صلاتهم كسبخ مسرايو كغرمو جمرو وتر 20 كلتن ساول جنا نبرت اخدي ساول جنا نبرت اخده نتم اب دماسق زنبرو ايهودكا ኢየሱስ ክርስቶስ መዃኑ ብምግሃድ አፎም የተሕዞም ነበረይ አው ሳውል ገና ናበርተዐ ኸደ ስለዚ ምስ አምላኽ ዝለገበ ኣብ ሓቂ ዝለገበ ኣብ ቅንዕና ደው ዝበለ እንታይ እንዳኾነ እዩ ዝኸይድ ካብ ሓይሊ ናብ ሓይሊ እናበርትዑ ይኸዱ ተበጻሒፉሎ ማለት ስለዚ ነቶም ኣብ ደማስቆ ዝነበሩ ኣይሁድ ንኻልኦት ኣሕዛብ ዘይኮነ ነቶም ኣብ ደማስቆ ዝነበሩ ኣይሁድ እቲ ክርስቶስ ኢየሱስ እቲ ክርስቶስ ምዃኑ ብምግሃድ አፎም የተሕዞም ነበረ ቁጥር 13 ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ ሰብ ብሓቂ ክረትዕ ብሕጊ ክረትዕ ብስነ መጎት ክረትዕ እንድሕር ዘይክኢሉ ኩሉ ግዜ ናብ ፀርፊ ናብ ሻራ ናብ ምቕታል ዝኸይድ እዩ በቲ ብኢዶም ዘሎ ፅሑፋት አፎም ስለ ዘተሓዞም መዝ ምክርኻር ኣየዋፅን እዩ እንታይ ደኣ ምቕታል እዩ ዝሓይሽ ኢሎም ነዚ ክፉእ ሓሳብ ከም ዝሓሰብሉ ቁጥሪ 24 ሳውል ግና ምኽሮም ፈለጠ ምእንቲ ክቐትልዎ ከዓ ለይትን መዓልትን ነቲ በርታት ይሕልዎ ነበሩ ስለዚ ካብ ደማስቆ መሊኡ ከይወፆም ለይትን መዓልትን ነቲ በርታት ነቲ መውፅኢታት ይሕልዎ ነበሩ ነዚ ምኽሪ እዚ ከዓ ሳውል ይፈልጦ ነበረ መንፈስ አምላኽ ገሊጹሉ ነበረ እቶም ደቀ መዛሙርቱ ግና ብለይቲ ወሲዶም ኣብ ከፈር ገይሮም ብቐጽሪ ኣውረድዎ እግዚአብሔር ዝኸብረሉ ጥበብ እግዚአብሔር ዝኸብረሉ ምስትውዓል ዓብ ነገር ስለ ዝኾነ ሳውል ነዚ ምስ ተረድአ ምስ ደቀ መዛሙርቱ ተራዳዲኡ በርታት ኩሉ እንዳሓለው ከለው ብመስኮት ኣውሪዶም ብኸፈር ኣውሪዶም ብበሪ ከም ዘይረኸብዎ ገይሮም ኣውፅኦሞ እዚ ዝኾነሉ ምኽንያት ስለ ዝፈረሐ ከይእሰር ዘይኮነስ ወይ ከይቅተል ዘይኮነስ እቲ ከዓዮ ዝተዋህቦ ዕዮ ስለ ዘይፈጸሞ ዝተዋህቦ ዕዮ ከይፈጸመ ምሕላፍ ከዓ ክብሪ ኣምላኽ ንክብሪ ኣምላኽ ስለ ዘይኮነ ነቲ እግዚአብሔር ዝሃቦ ዕዮ ንኽፍጽም ንሳቶም ብበርታት እናተጸበይዎ ከለው ብጥበብ ብኸፈር ኣውሪዶም ብመስኮት ኣውሪዶም ከም ዝወፅእ ገይሮሞ ኣብቲ ዕዮ ዝወዳኣሉ ገና وياي ودي سناي قد لتقادي لنا تأمنت حليه دقيم قويتاي تحقنيا فرادي زدال ولا أخليل صدق أخليل أمنت كقبل يزخ أنا عيط رازي كونه نقول لهم نتم مقهادو صبينا بلا إز مسكري سلازي إذا تباب زي زابير زخبر له تباب نخبر أملاخ زخون تباب نعبيت أملاخ زخون ندحنات هزبون نعبيت
ቤተ ክርስቲያን ዝኸውን ጥበብ ኣብ ቅድሚ ኣምላኽ ቅቡል ምዃኑ ይምህረና እዩ ቁፅሪ 26 ናብ ኢየሩሳሌም ምስ መፀ ከዓ ናብቶም ደቀ መዛሙርቲ ክሕወስ ፈተነ ንሳቶም ግና ወደ መዝሙር ምዃኑ ስለ ዘይኣመንዎ ኩላቶም ፈርሁ እዩ ስለዚ ካብ ደማስቆ ናበይ ተመልሹ ናብ ኢየሩሳሌም ካብ 26 ክሳብ 31 ሳውል ኣብ ኢየሩሳሌም ዝብል ዘሎ ከዓ ስለዚ ኣብ ደማስቆ ዝገበሮ ጉዕዞ ፈጺሙ ናብ ኢየሩሳሌም ተመልሰቶም ደቀ መዛሙርቲ ግን ኣሳጓጉ ቀታሊ ኣሳሪ ሰጓጉ ምዃኑ ስለ ዝፈለጡ ፈሪሆም ክሕወስዎ ኣይከኣሉን በርናባስ ግና ተቐቢሉ ናብ ሐዋርያት ኣምጾ ስለዚ ትዕዮ መንፈስ ቅዱስ ንበርናባስ ገልጸሉ እዩ ስለዚ በርናባስ ጎይታ ኣብ መገዲ ከም ተራእዮን ከም ተዛረቦን ኣብ ደማስቆ ድማ ብስም ኢየሱስ ከመይ ገይሩ ብትብዓት ከም ዝመሃረን ነገሮም እዩ ክፈርሑ ከም ዘይብሎም ሳውል ከም ዝተለወጠ ነታ ዘሳጉጓ ዝነበረ ክርስትና ወይ ቤተ ክርስቲያን ኣብ ደማስቆ ኣብ ቤት ጸሎት ደው ኢሉ ከም ዝመሃረላ ንኣይሁድ ኣፎን ከም ዘትሓዞም ክቐትልዎ ከም ዘደለዩ በርታት ለይትን መዓልትን ሕልው ከም ዝነበሩ ብኡ ከዓ ብጥበብ ኣምላኽ ከም ዝወፀን ሃናንያ ጽቡቕ ገይሩ ገለጸሎም ኣብ ኢየሩሳሌም ከዓ ተቢዑ ብስም ጎይታ እናተዛረበ ምሳታቶም ይኣቱን ይወፅን ነበረ ኣብ ኢየሩሳሌም ከዓ ተቢዑ ትናይ ሳውል ሓንሳብ ነቲ ሓቂ ምስ ፈለጦ ልሙድ ስለ ዝነበረ ኣብቲ ቀደም ለሚድዎ ዝነበረ ቤት ጸሎቶም ከይድዩ ዝምስክር ነይሩ ምስቶም ካብ ፀራውያን ዝነበሩ ኣይሁድ ከዓ ይዛረብን ይከራኸርን ነበረ ንሳቶም ግና ክቐትልዎ ደለዩ ኣብዚኣ ኩሉ ግዜ ነስተውዕለላ ብሓቂ ክረትዕ ዘይክእል ብሕጊ ክረትዕ ዘይክእል ብስነ ሞጎት ክረትዕ ዘይክእል እንታይ ዝገብር ናብ ፀርፊ ናብ ዕግርግር ናብ ባእሲ ኣብ ኢየሩሳሌም ከዓ ኣፎም ምስ ተሓዞም ብፅሑፋቶም ክቐትልዎ ደለዩ እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ ናብ ጠርሰስ እውን ሰደድዎ ሕጂ እውን ካብ ኢየሩሳሌም እውን ኣምሊቖም እዮም ዘውፅዎ ዘለዉ ከምኡ ከዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ እናተሃንፀትን ብፍርሓት እግዚኣብሔር እናተመላለሰትን ብምርዳእ መንፈስ ቅዱስን እናዓበየት ከደት ክብሪ ንዝኽርስሙ ይኹን እቲ ዘሳቅያ ዝነበረ ኣብ ሳውልን ከምኣቶም ዝመሰሉ ሰባት ኮይኑ ዘሳቅያ ዝነበረ እግዚኣብሔር ስለ ዝገነሓላ እንታይ ኮይኑ ሰላም ኮነላ እናተሃንፀት ብፍርሓት እግዚኣብሔር እናተመላለሰትን ብምርዳእ መንፈስ ቅዱስን እናዓበየት ከደት መጽናዕቲ መጽሓፍ ቅዱስና ነዚ ዝረዳእና ቁፅሪ 31 ኣብ መጽሓፍ ቅዱስና ይኹን ኣብቲ ኖት መዘከርታ ንሕዘሉ ዘለና ምልክት ንግበረሉ ከምኡ ከዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር እዩ ዳርጋ ኣብ ሙሉእ እስራኤል ማለት ኣብ ኩሉ ይሁዳን ገሊላን ሰማርያን ዝነበረት ማሕበር ብዘላ እንታይ ኮነላ ሰላም ኮነላ እናተሃንፀትን ብፍርሓት እግዚአብሔር እናተመላለሰትን ብምርዳእ መንፈስ ቅዱስን ከዓ እናዓበየት ከደት እዩ ስለዚ ከምዚ ዝመሰለ አገልግሎት ከምዚ ዝመሰለ ናይ መንፈስ ቅዱስ ምርዳእ ዘድልየሉ ዘበን ንቤተ ክርስቲያን ከምዚ ዓይነት ህድኣት ዘድልየሉ ዘበንን ኩነታትን ኢና ዘለና ማለት ኮነ ከዓ ኢሉ ካብ 32 እቲ ራብዓይ ናይ መወዳእታን ኣርእስትና እዩ ናብ ጴጥሮስ ዝሰግር ዘሎ ክሳብ ተመሊሱ ኣብ ካልእ ምዕራፋት ንሳውል ዝጠቕሶ ሕጂ ናብ ጴጥሮስ ሓሊፉሎ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ ኣብኡ ከዓ የንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ ጴጥሮስ ድማ የንያ ኢየሱስ ክርስቶስ ይሕውየካ ኣሎ ተንስእ ባዕልኻ ኣንጽፍ በሎ ብኡ ከዓ ተንስአ ኣብ ልዳን ኣብ ሳሮንን ዝነበሩ ኩላቶም ከዓ ነዝሪኦም ናብ ጎይታ ተመልሱ ታሪኽ ኤንያ ጽኒሕ ኢልና ክንሪኦ ኢና ኣብዚ ምስ ሓወየ ካብቲ ሕማሙ ኤንያ ከም ዝገይሩ ኣመስጊኑ ዝብል ዝኾነ ጽሑፍ ኣይተጻሕፎን ኣብ ዝመጽእ ታሪኽ ብዛዕባ ኤንያ ክንርኢ ኢና ኣብ ልዳን ኣብ ሳሮንን ዝነበሩ ኩላቶም ከዓ ነዝሪኦም ናብ ጎይታ ተመልሱ እቲ ናይ ኤንያ ምሕዋይ ግን ነቶም ኣብ ልዳን ኣብ ሳሮንን ዝነበሩ ሓይሊ ኣምላኽ ሪኦም ናብ ጎይታ ክምለሱ ረዲእዎም እዩ
ኣብ ኢትዮጵያ ድማ ጣቢታት ትበሃል ተማሃሪት ነበረት ትርጉማ ድማ ደርቋስ እዩ ንሳ ከዓ ጽቡቕ ግብሪ ዝመልኣ ምጽዋት እውን እትምጽውት እያ እዩ ስለዚ ንጣቢታ ቅድሚ ሞታ ዝነበራ ህይወት ጽቡቕ ግብሪ ዝመልኣ ምጽዋት እውን ትህብ ኢሉ ቃል እግዚአብሔር መስኪርላ እዩ ኮነ ከዓ በቲ ቅነታ ሓሚማ ሞተት ሓጺቦም ድማ ኣብ ደርቢ ኣንበርዋ ልዳ ንኢትዮጵያ ቅርብቲ ስለ ዝነበረት እቶም ደቀ መዛሙርቲ ከዓ ጴጥሮስ ኣብኣ ከም ዘሎ ሰሚዖም ክልተ ሰብኣይና ውልኢኾም ከይዶም ጉየ ናባታቶም ክመጽእ ለመንዎ ሽዑ ጴጥሮስ ተንስኡ ምሳታቶም ከደ ናብኡ ምስ መጸ ድማ ናብ ደርቢ ኣደየብዎ ኩላተን ተን መበለተት ከዓ እናበኸያ እቲ ጣቢታ ምሳታተን ከላ ዝገበረቶ ቀመውሽውን ክዳውንትን እናረኣይኦ ከቢበንኣ ደው በላ ጴጥሮስ ጉና ንኩላተን እናወፃኢ ኣውፅኡ ተንበርኪኹ ጸለየ ናብ ትሬሳኣ ግልጽ ኢሉ ከዓ ጣቢታ ተንስኢ በላ ኣዒንታ ቋሕ ኣበለት ንጴጥሮስ ምስ ረኣየቶ እውን ኮፍ በለት ኢዱ ዘርጊሑ ኣተንስኣ ነተን ቅዱሳንን ነተን መበለታትን ፀዊዒ ድማ ሕያው ኮይና ኣብ ቅድሚኦም ደው ኣበላ እዚ ኣብ ኩላ ኢትዮጵያ ተፈልጠ ብዙሓት ከዓ ብጎይታ ኣመኑ ንሱ ድማ ሓያሎ መዓልቲ ምስ ስምዖን ፈሓቅ ቆራብቲ ኣብ ኢትዮጵያ ተቐመጠ እዩ ቃል እግዚአብሔር መልአን ዓበየን ብጎይታ ዝኣመኑ ህዝቢ በዝሑ ንዘለዓለም ዓለም ኣሜን ስለ ቃላቱ እግዚአብሔር ዝተመስገነ ይኹን ንጸሎት ንመዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ዘሚርክን ዘይትፈልጣ እንተለኽን ዕድል ክህበክን ኣጀሚሩ ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሐዮ ቅድሚ ናብ ጉባኤ መደብ ምሕላፍና ናይ መዝሙር ግዜና እዩ ንመዝሙር ዝተዳለኹም እንተለኹም ሕራይ ኤልሳቤጥ ሓብትና ኤልሳ ኣይፎን ሞ ካልእ ሰብ ተዘየሉ እዩ ኣነ ሕራይ ጽቡቕ ሓሳቢ ካልእ ዕድል ቅድም ትህብዋ ጽቡቕ ሓሳቢ ኤልሳቤጥ ሓብትና ሕራይ ኤልሳቤጥ ሓብትና ዕድል ሂባሃና ኣላ ቅድሚ ሕጂ ዘሚርና ዘይንፈልጥ ዘሚርኩም ዘይትፈልጣ ዘይትፈልጡ ሎሚ ክዝምረሉ ሎሚ ክምስክረሉ ክሳብ ሎሚ ብሰላም ዝዓቀበና ዘጽንሐና ኢልና ንኣምላኽ ብመዝሙር ከነገልግሎ ንደሊ ኤልሳቤጥ ሓብትና ዕድል ሂባሃና ኣላ ኢድኩም ሓፋብሉ ወይ ቴክስት ግበሩ ሕራይ ቀጽሊ ኤልሳቤጥ ሓብትና Alright. Goitai kem hiau kalaka assernaate manpeska zerke halnaate adauka gile selnaate furha zerke halnaate adauka gile selnaate furha eti abhawariat ዝነበረ መንፈስ ሕጂውን አፍስሶ ኦ ሕያው እግዚአብሔር ከም ሕያው ቃላትካ ንጽበ ኣለና ብመንፈስ ቅዱስካ መልአዮ ሕይወትና ከም ሕያው ቃላትካ ንጽበ ኣለና ብመንፈስ ቅዱስካ መልአዮ ሕይወትና ጎይታይ ከም ሕያው ቃላትካ አፍስስ ሰልናት መንፈስካ ዘርግ ሓልናት እዳውካ ግለጽ ጸልናት ፍቅርኻ ዘርግ ሓልናት እዳውካ ግለጽ ጸልናት ፍቅርኻ ብሓያል ትብዓትን መልአና ኦ ጎይታ ኣብ ጸልማትና ብርሃን ትመልስ ንስኻ ክትከብር ነጊስካ ክትርአ ስምካ ንኽንስገን ኣብ መላእ ጉባኤ ስምካ ንኽንስገን ኣብ መላእ ጉባኤ ጎይታይ ከም ሕያው ቃላትካ ኣፍስስ ሰልናት መንፈስካ ዘርግሕ ሓልናት እዳውካ ግለጽ ጸልናት ፍቅርኻ ዘርግሕ ሓልናት እዳውካ ግለጽ ጸልናት ፍቅርኻ ኦ እግዚአብሔር ኣምላኽና ስራሕ ከም ቀደምካ ህይወትና ለውጦ
وقدس منفسكا نخبر كلاس بقر ما خاورت نعا أبي وتنا نبين خانقس نعا أبي وتنا نبين خانقس قوي تايكن هي وقالاتكا أبس سنة منفسكا زرق حالنا تأداوكا قلت سنة فقرها زرق حالنا تأداوكا قلت سنة فقرها يسوس لسمكا منفسكا أبسسلنا نسخا تكبر بملوء زمنا منفس قدوس يو نعاها زغبر نزموت هيوت هي ونزكبر منفس قدوس يو نعاها زغبر نزموت هيوت هي ونزكبر قوي تايكن هي وقالاتكا أبسسنا منفسكا زرق حالنا تأداوكا قلت سألنا تفرغا زرق حالنا تأداوكا قلت سألنا تفرغا እግዚአብሔር ስለመዝሙሩ ዝተመስገነ ይኹን ኣፀቢቕ ኣልክዋነ ዝኸውን ግን ምስዚኣ ዝተባሃርናያ ትኸይድ እያ ኢለ ስለዝመረፅኩ ጥራሕ እዩ ዘሚረ እያ بتاع مسبوق ኤልሳቤጥ ሓውትና ዝማሬ መላእኽቲ የስማዓልና ኩሉ ግዜ بمزمور بمسغانا بوداسي باكوتيت كتغلغليو نبري بدكخي بحدار كتحبسي آمين انتم سمعناون قال هيوت يسمع لنا ኤልሳቤጥ ሓብትና ጎይታ ከምቲ ህያው ቃልካ ኣብስሰልና ትቅዱስ መንፈስካ ዘርጋሓልና ተኣዳውካ ግለጸልና ትፍቅርኻ እናበለት ያ ክትዝምረልና ጸኒሓ ናይ ጸሎት መዝሙር እዩ ረግዝ ስለዚ ከምቲ ኩሉ ግዜ ንብሎ ምንጭ ጸሎትና ካበይ ከምቲ ህያው ቃልካ እንታይ ስለ ዝበለት ቃል እዩ ከምቲ ህያው ቃልካ ኣብስሰልና ትቅዱስ መንፈስካ ዘርጋሓልና ኣእዳውካ ግለጸልና እቲ ፍቅርኻ ኣብስሰልና ዘርጋሓልና ግለጸልና ከመይ ከምቲ ህያው ቃልካ حراي ناب ጉባኤው ምንጪ መዝሙርና ምንጭ መዝሙርና ጅዚ ኣነ ዘመርኳ ምክንያት ሲ ንሓዋርያ ዝፈሰሰ መንፈስ ዝሃቦም ምግላጽ ብሓይልን ትብዓትን መልኣልና ጎይታ ካብ ጸልማት ናብ ብርሃን ትመልስ ንስኻ ክትከብር ነጊስካ ክትረአ ስምካ ክምስገን ኣብ መላእ ጉባኤ እዚ ሕጂ ሲ ጳውሎስ ካበይ ንናበይ ካብቲ ጸልማት ንናበይ ከም ዝመፀ ጎይታ ንኽኸብር እቲ ዘሳግጎ ዝነበረስ ንኸኽብሮ ኣብ ጉባኤ ብዘይ ፍርሓት ብዘይ ራዕዲ በቃ ብግልፂ ኮይኑ ከገልግል ንዝመፀ ይምፃእ كن قويتا زخون يلن كبل زخالس بتهياو قالاتو تلويتو منفس قدس مليئو منفس سلاز زرقا حلو قويتا داوز سلاز زرقا حلو سلاز قالت قلو سلاز افكارو كل زخا سلاز تردو زي معرف كنن ببادز انا حنا قبها واريا معرف شعته كلنا زيات جلس كوينات تسمعات من بتخكل قال هيوت يسمع لنا مز معرفنا زخيد مستاريخ ابوتاتنا حواريات زخيد برغس معرف شعته زلنايو اسكي كاب غبايه حنت قبلي كيدان كلته خاف حديث كيدان كمزي ኤልሳቤጥ ሓብትና ክትገልጸልና ጸንሐት ከምቲ ህያው ቃልካ እንታይ ግበረልና ኣብስሰልና ትቅዱስ መንፈስካ ምክንያቱ እቲ ተስፋ ተዋሂብዎም ዝነበረ እንታይ እዩ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ ካብ ላዕሊ ሓይሊ ምስ ተቐበልኩም
ኣብ ኢየሩሳሌም ኣብ ይሁዳ ኣብ ሰማርያ ኣብ ኩሉ ዓለም መሰኻኸረይ ክትኮኑ ኢኹም ካብ ላዕሊ ሓይሊ ክሳብ ትቕበሉ ግን ካብ ከተማ ኢየሩሳሌም ኣይትውፁ ዝብል ጎይታ ድሕድሪን ተስፋን ሂብዎም ነይሩ ማለት ስለዚ እዚኣ ኣብ ሓድሽ ኪዳን ኣበይና ንረኽባ ወንጌል ሉቃስ ምዕራፍ 24 መወዳእታ ምዕራፍ ማለት እዩ 24:49 እነሆ ኣነ ተስፋ ኣቦይ ክሰደልኩም እየ ንስኻትኩም ግና ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ ከምቲ ህያው ቃልካ ከምቲ ጎይታ ከምቲ ህያው ቃልካ ትብል ጥቕሲ ኢና ነዚ ኣይና ሒዝና ዘለና እስከ ካልኦት ምንጭ ናይ ዝመዝሙርና ኤልሳቤጥ ሓብትና ብምሉእ ግብረ ሐዋርያት ምዕራፍ 9 ንሐዋርያ ጴጥሮስ ንሳውል ባህናንያ ገይሩ ኢድጉ ምዝርግሑ ምስጢሩ ምግላጹ ድምፁ ንምስምዑ ከምኡውን ሐዋርያ ጴጥሮስ ንኤንያ ካብ ሕማም ድሕሪ 8 ዓመት ንጣቢታ ካብ ሙታን ከተንስኣ ዝኸኣለ መንፈስ ቅዱስ ስለ ዝረድኦ እዩ ኩለንተን ኣብታ ከምታ ህያው ቃልካ ዝብላ ክጥመራ ከለዋ ሕሙማት ኣሕውዩ ሙታን ኣተንስኡ ለምጻማት ኣንጽሁ ኣጋንንቲ ኣውፅኡ ብናፃ ዝተቐቢልኩም ኢኹም እሞ ብናፃ ሃቡ ኢሉ በቲ ህያው ቃሉ እዚ ኪዳን ዝኣትሎም እዩ ስለዚ ከምቲ ህያው ቃልካ ሕራይ ካልኦት ምንጭ መዝሙርና ሕራይ እዚ መዝሙር ዝሎሚ ንዓና እንታይ እዩ ሎሚ ኣብ ህይወትና ኣብ ገዛና ኣብ ስድራና ኣብ ኣገልግሎትና እዚ መዝሙር እዚ እንታይ ይመስል ብውሽጥና ነፍሲ ወከፍና ንሪኦ እዩ ስለ ቃላቱ እግዚአብሔር ዝተመስገነ ይኹን ምስ ግዜና ክንከይድ ምእንቲ ኣብ ግብረ ሐዋርያት ምዕራፍ 9 ብዙሓት ሰብ ሞያ ማእኸልና ኣለኹም ንጉባኤ ጠቅም ትብልዎ ሓሳባት ብፍላይ ምስቲ ቅዱሳን ኣቦታት ዝብልዎ ዝገልጹ ኣገላለጻት ተሓሒዝኩም ነዛ ምዕራፍ እዚኣ ነዛ ቁፅሪ እዚኣ ነዛ መልእኽቲ እዚኣ ኣቦታት ቤተክርስትያን ከምዚ ኢሎም ገሊፆም ኣለው ኢልኩም ዝያዳ ንጉባኤ እቲ ዘለኩም ጸጋ ከተካፍሉ ዕድም ከምኡውን ኩላህና ኣብዚ ምዕራፍ እዚ ዘለና ሕቶ ዘለና ርእይቶ ክበርሃልና ንደልዮ ከምኡውን ናይ ሎምን ናይ ትማልን ጌጋ ንፅባሕ ከይንደግሞ ምእንቲ ዘለኩም ነቐፌታውን ብትሕትና ንቕበል ምዃንና ክገልጸልኩም ፈቱ ስለዚ ኣውደ ምህረት ናብ ጉባኤ ኣሰጋግሮ ኣለኹ ማለት እዩ ሕራይቲ ግዜና ንጠቐመሉ ሕራይ ካብ ጉባኤ ሕቶ እንተልዩ ኣነ ንጉባኤ ክሓትት ይፈቐደለይ እዚ ሕቶ ሕጂ ዘቕርቦ ከዓ ናተይ ጥራይ ዘይኮነ ብዙሓት ሰባት ዝሓትዎ ሕቶ እዩ ጎይታ ንሳውል ብጸዳል ብርሃን ገኒሑ እዩ ከም ዝምለስ ገይርዎ ንኩሎም ቶም ዝሰቐልዎ ይኹን ካልኦት ከምኡ ብጸዳል ብርሃን እንደዝገንሖም ነይሩ እሳቶም እውን መኣመኑ ነይሮም ስለምንታይ ንሳውል ብጸዳል ብርሃን ገኒሕዎ ስለምንታይ ከነቶም ካልኦት ብጸዳል ብርሃን ገኒሑ ናብ እምነት ዘየምጾም ዝብል ብብዙሓት ዝሕተት ሕቶ እዩ ስለዚ እዚ ሕቶ ኣነ ከዓ ናብ ጉባኤ የቕርቦ ኣለኹ ክሳብ ሕቶ ናብ ጉባኤ ተቕርቡ ማለት ማለት ንእሽተይ ክምልስ ኣብዚኣ እስኪ ከምቲ ናይ ዓንተበይ ዕድል ክንህብ ሕራይ ኣብዛ ሕቶ በጀካ ኤልሳቤጥ ሓብትና እታ ሕቶ ክደግማ እሞ ኣብታ ሕቶ ክትምልሱ ብፍላይ ኩላህና ብፍላይ ግን ከም ሰብ ሞያ ከዓ ኣብዛ ሕቶ ክንምልስ
ጎይታ አንጻሩ እንዳኸደ ከሎ አንጻር እምነት አንጻር ክርስትና አንጻር ሐዋርያት አንጻር አመንት እንዳኸደ ከሎ ንሳውል አበረኻ ደማስቆ በብርሃን ጸዳል ገኒሑ ከም ዝምለስ ገይርዎ ሳውል ካ ኃይለ አምላኽ ኃይለ ክርስቶስ ምስራየ ተመሊሱ ነቶም ካልኦት አንጻር ወንጌል አንጻር ጎይታ ኢየሱስ ክርስቶስ ዝነበሩ በብርሃን ጸዳል እንደዝገንሖም ነይሩ ሳተውን ሙስተመልሱ ምድሓኑ ስለዚህ ስለምንታይ ንሳውል ብጸዳል ብርሃን ገኒሕዎ ስለምንታይ ከነቶም ካልኦት ብጸዳል ብርሃን ገይሩ ክምለሱ ዘይገበሮም ያትብል ተሐቶ ስለዚህ በጀካ ኤልሳቤጥ ሐብትና ካልኦት ክትምልሱ ትደልዩ ናጻ ዕድል ሂበኩም ኣለኹ حراي قصلي ኤልሳቤጥ ሐብትና እዚኣሰይ ባዕልኩም መሊሽኩም ማነርኩም ብመርጌታ ምክንያቱ ኣብዚኣ ክትምህሩና ከለኹም ሕጂ ፅኒላ ሰምዓኩም ከለኹ ሰሚዐ እያ ዝነበርኩ እያ ጳውሎስ ወይ ከዓ እትዮም ኩሎም ንጎይታ ዝሰቀሉ ድዮም ዝሓሰቡ ድዮም ስቆሎ ዝበሉ ድዮም ኩሎም እዚኣቶም ቅንዓት ናይ እግዚኣብሔር ኣይኮነን ነይርዎ እንታይ እዮም ዝፅበዩ ነይሮም ጎይታና ኢየሱስ ክርስቶስ ከምቲ ህዝቢ ዝፈተወስ ካብ ረባውያን ናፃ ክገብሮም ሓድሽ መንግስቲ ክኸውን እሞ ሓደ ሚኒስተር ክኸውን ሓደ ገለ ክኸውን ሓደ ገለ ክኸውን እዮም ንጥቕሚኦም ዘብሉ ዝነበሩ ኩሎም ወላቶም ፈሪሳውያን ካማንሲ ነቲ ስልጣን ሒዞሞ ዝነበሩ ንክሕዙ እዮም ጳውሎስ ግን ካብ ኩሎም ዝተፈለየ እንታይ ነይሩ ቅንዓት ናይ እግዚኣብሔር እዩ ነይርዎ ፍቅሪ ናይ እግዚኣብሔር እዩ ነይርዎ ኣብ ትሕቲ ገማልያ ኮይኑ ዝተማሃሮ ብምሉእ ከተግብሮ ይደሊ ነይሩ ብንጹህ ሕልና ንእግዚኣብሔር ከገልግል ነቲ ጌጋ ዝኾነ ጌጋ ዝበልዎ እምበር ዝጌጋ እዩ ናይ እግዚኣብሔር ደይኽብር ኢሉ ዳኣሉ ዘጓዮም ነይሩ ንክርስቲያን እምበር ካብኦም ክረብሕሞ ስልጣን ክረክብ ኢሉ ኣይኮነን ወይ ገለ ክረክብ ኢሉ ኣይኮነን ስለዚ እግዚኣብሔር ልቡ ርኡ ንጽህንኡ ርኡ ምክንያቱ እቲ ሓቂ ምስ ፈለጣስ ምለስ ምዃኑ ዝፈለጠ እዩ እግዚኣብሔር እቶም ካልኦት ግን ነቲ ሓቂ ምስ ፈለጡ መሊሶም እዮም ገዲዶም ከም በዓል ይሁዳ ዝረኣና መሊሶም ገዲዶም ስድ ብምስዓም ገይሮም ንጎይታ ክኽሕድዎ ርኢና እዚ ግን እቲ ሓቂ ምስ ፈለጣስ ቅንዕ እግዚኣብሔር ስለ ዘለዎ ስጋዕ መጨረሽታ ከም ዘገልግል ንብዙሓት ካብ ብርሃን ከም ዝኾኑ ብርሃን ናይ ቤተ ክርስቲያን ከም ዝኸውን ስለዝኣመነሉ እግዚኣብሔር እዩ ኢልኩም ባዕልኩም ነገርኩም ናፀና ቃል ህይወት የስማዓልና ኤልሳቤጥ ሐብትና እግዚአብሔር ጸጉ የብዛሐልኪ እምብርግጽ ኩለና ሰባት ደጋዊ ግብርና እዮም ዝርዩ እግዚአብሔር ግን ንምንታይ ዕላማ ንገብረለና ይዝሪ እግዚአብሔር ንምንታይ ዕላማ ንሓስበለና ንምንታይ ዕላማ ንገብረለና ይዝሪ ሰብ ግን ደጋዊ ግብርና ርዩ ዝዛረብ ወይ ዝፈርድ ማለት ስለዚ ጳውሎስ ፍቅሪ ገንዘብ ኣይነበሮን ፍቅሪ ስልጣን ኣይነበሮን ሻራ ስለዝደለየ ምስኣቶም ሻራ ክሓብር ኢሉ ይኮነን ሓንቲ እዩ እታ ናይ ኣቦታቱ እምነት ንኸይትጠፍእ እታ ናይ ኣቦታቱ እምነት ንኸይትትንከፍ በቲ ናቱ ርድኢት ብቕንዕና እዩ ዝገብሮ ነይሩ ማለት እዚ ቅንዓት እዚ ከዓ ኣብ ወንጌል ምስ መፀ እውን ከይተረፈ ነቲ መዳርግቲ ዘይብሉ ዘለኣለማዊ ህይወት እውን ከይተረፈስ ካብ ኣነ በይነይ ዝድሕን ነቲ ኣብ ክርስቶስ ዘሎ ህይወት ምስ ጣዕሞ ካብ ኣነ ሓደ ጳውሎስ ዝድሕን ኣነ ንሲኦል ተደርቤስ ህዝበይ እንደ ዝድሕነለይ ዝብል ኣብ ሮሜ ምዕራፍ 9 ሓደን ክልተን እንታይ ዝብል ኣነ ብዙሕ ጓህን ዘየባት ክስቃይን ኣብ ልበይ ከም ዘሎኒ ሕሊናይ ብመንፈስ ቅዱስ ይምስክረለይ ኣሎ ብክርስቶስ ሓቅ ብል ኣለኹ ኣይሕሱን ከኣየ ኣነ ብርእሰይ ምእንትቶም ብስጋ ኣሕዋተይ ናዝማደይን ውጉዝ ኮይነ ካብ ክርስቶስ ክፍለም ደለኹ ነይረ እቲ ኣብ ገማልኤል ዝነበሮ ክብሪ
ናይ ብሉይ ኪዳን ፕሮፌሰር ምዃኑ ዝነበሮ ፀጋ ወይ ሓለፋታት ነዚ ከም ጓሓፍ ክድርብዮ ኣይፀገሞን ንዕኡ ጥራይ ዘይኮነ ግን ህዝበይ ክድሕኑ ካብቲ ክርስቶስ ዘለኒ ህይወት እውን ኢሉ ካብቲ ዘለኣለማዊ ህይወት እውን ንኽብሪ ስድራይ ንኽብሪ ህዝበይ ንሳቶም ክድሕኑለይ ምእንቲ ኣነ ካብ ክርስቶስ ውጉዝ ኮይነ እዚ ብሓቂ ብል ኣለኹ ኣይሕሱን እየ ኢሉ እዚ ቅንዓት እዚ ከም ዝነበሮ ስለዚ ኣብ ኣምላኹ ሓቀኛ ቅንዓት ኣብታ እምነት ኣቦታቱ ሓቀኛ ቅንዓት ቅዱስ ቅንዓት ኣብ ህዝቡን ኣብ ወገኑን ቅዱስ ቅንዓት ዝነበሮ ዓቢ ናይ ኣምላኽ ሰብ ብምንባሩ ዋላ እኳ ጌጋ እንተገበረ ዋላ እኳ ኣብ ስቕለት ጎይቱ እንተወዓለ ዋላ እኳ ኣብ ስቕለት ኣብ ሞት እስጢፋኖስ ሓቢሩ እንተወዓለ ጎይታ ግን ከምቶም ካልኦት ንስልጣን ይኹን ንገንዘብ ይኹን ንሻራ ይኹን ብዓመፅ ስለ ዘይገበሮ እግዚኣብሔር ንጽህንኡ ርኡ እንታይ ኢልዎ ንስኻ ሕሩይ ኣቕሓ ኢኻ ንዋየ ሁርየ ረሰይኩከ ከመ ትጹር ስምየ በውስተ ኣሕዛብ ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ኣብ ቅድሚ ነገስታትን ስመይ ክትፀውር ንዓይ ሕሩይ ኣቕሓ ኢኻ ኢሉ ስለዚ ከዓ እዩ ጎይታ ቅንዕንኡ ርኡ ነዚ ገሊፅሉ ነቲ ዝገለፀሉ ከዓ ኣተግቢርዎ ካልኦት እውን ዘይተገልፀሎም ኣይኮኑን ንኣብነት እቶም መቃብር ዝሕልው ዝነበሩ እዚ ግርማ እዚ ተገሊፅሎም እዩ ነቲ ዝረኣይዎ ከዓ ነቶም ሊቃነ ካህናት ነጊሮሞም እዮም ብኸምዚ ነፀብራቕ ብኸምዚ ሓይሊ ተንስኢሎም ነጊሮም እዮም ድሓን ገንዘብ ክንበኩም ኢና ድሕሪ ሕጂ ዘረባ እዚ ከይትዛረቡ ዝደለኹሞ ገንዘብ ክንበኩም ኢና ኣብቶም ሰበስልጣን ተበፂሑ ከዓ ግዲ የብልኩምን ባዕልህና ኣለናዮ ኢሎም እንታይ ገይሮሞም ነቲ ዝረኣይዎን ዝሰምዕዎን ከም ዝዓብስዎ ገይሮም ስለ ቃላቱ እግዚአብሔር ዝተመስገነ ይሁን ኣብ ምዕራፍ 10 ብዛዕባ እዚ ጽቡቕ ገይሩ ኣብ ሮሜ ሐዋርያ ቅዱስ ጳውሎስ ባዕሉ ገሊጽዎ ኣሎ ማለት እዩ ሕራይ ካልኦት ሕራይ ዘለና ግዜ ንጠቐመሉ سمع الله خده وين مزيات خير كا بمريجيتا أبي أبوي كبر اسمع اسكت أبوي anyway مزيات خيرتي حجي كاستنتنا هولوس زي باولوسن اتوم جزءهم شيء فرقة حبيهم زملتهم حنانيان سبيران حنانيان سبيران ايوه احدثي تلموران منفس قدس خلتي معرخ ورد له منها علاسي تسسعتني عالم زي تعرف كم زخماي حبيهم كساشمو خغورو خلو تريهم كلها جيت نصهنا ابيت بوتو تلكلحاس يغرمكا تي غورحي أمنتي أبلاي تجورو ورا بس إجزاء نمالا نعرف كاسي ناو أكون بحيث السامعيسي أجات مني يوري أي إيه سواء للمو هو كم زمان تكون دحين زي ما بقى زي أخلني زي دحين خصائص جبرة دبل لا ما عاد تسأل أنا نو هنجس نعم يذكرني نسوي الرأي ونقول لك زي زلوا من زي نسوي الرأي ونمو زناي حواريا أولس كأخطري أهلها مولو لبو لحلنو نقصنتو هيوتو حدارو دقو كون كهلوا زدبا كل نجارو وفيو نزمت إحسائلو ولا سكع موت بخير كتري أهلها أتمنى الأتوم يا أنا أني حق زرعة حيش أنا أفتي أم سعد سبيرة مهانين بي حزناني
أتشوخي السابيت حبتي تناي محرت أملاخ قدولنا زفلت قدولنا زمل أملاخيو برقص لعلتي جنزب تي ناي إمنت مترتاري تي سقم نيرو إتا بتخرستيان تمسرت سلز نبرتكا بخمون تتمسريتا مسرتان دا زي سنعو تمسرت كسنع سلزلو يتمترتار انتايو أب كريستوس اندحرامينوم رئيسنا يتمحبر كريستوس مخانون تدات فليتوم نسو أبزلو كلو علويل أعوزنا بروم رديت زي كنوع سلز نبرقن إذا محبر زي صباحنوكو انت تأفشه انت تأفأ مملسي كينس نيلوم ندحريت حاسيبهم قويتا بزح جزيه عرف حيزون دحريت زحرس يلا نيلولو مالت سلازي هواري قدس يعقوب بزعبات ترتر كزارب كله يخون دخون يكون دخون سلطن دخون اي سلطن دخون قنعن دخون اي قنعن دخون زسنين نسب دخون ركب زتاق علي دخون امنفساوي هوت ابوتاتنا انت يمزبلو كل جزي احنا حتى زلنا اتا قنعت مقدي اينيتيا سباب مخانو قويتا نجيرنايو سلازي اتا قنعت مقدي اينيتيا ندحر تا قنعت مقدي ابينيتي مخانا ندحر فليدنا سبات اللواديوم يبولان سبات قبلو خاديوم كنسقوها انت عينت مكرار لو ملكت حتو زعات تايكونن مخنياتو مجمر ياخذ سوعون كلنا بوتات نهاريات كسعبان نزد اللي نفسه يقبسي عبدالرجاتات علم إذا سلطان كتبسيخا إذا دومز كتوهابيخا إذا حلفا خوهابكايو إذا بهالنبر كتموتيخا أبكينات كيتكا كتموتيخا إلو إذا قلت الكاي اللاني سلاز قويتاقن كسعبان نزد اللي نفسه يقبسي تقدامي تمالي أبسل صبح مسكالو العلوخا أي سعباني سلازيتي ناي هنانا ناي سبيران نبرن تايب تلتر امنت قدول امنتي هواريا يعقوب ملختب قداماي معراف قزري حموشن شدشن انتايلولو حدا خباخاتكم طبب انت قدولتو غنا نتخيس تحفر ان كله بلكس زهب املاخي لمنو كوهابوي اتز طراطرسي كم تنفاس زدفون زمالسون معبل بحري زمسلمو كي تطرادرا بامنتي لمن اب قزري شوعتن شمونتن كلتا زلبو سباي بكل ما قد صنع ايكوننمو اتخمز مسلسب كابغيتا جلز قبلاي كابخاتكم جل نجر انت غدلو نتنسخا خمزنديخا نسخ خمزنديخ خيبله بامنت بلكس زهب املاخ يلمنو كوهابوي نابنت بزح غزيه قيم محاز نسغا حمام مخانو تماهرنا لنا قيم زحسب صلوتو بقدم املاخ قبول كم زيكونه قيم زحسب دحنتو عبد حدقا زودق مخانو تماهرنا لنا كي تردانا بفلات خن بزي فلات قيم نمحداق نلبنا خنرتعو نحلينانا خنرتعو دحر زي كيلنا واملاخ انا قيم حاتيات مخانو قيم نسغا حمام مخانو قيم زقبر كاباخا خمز فله تماهرن فليتنا له نلبي كرتعو غناي كالكنمو واملاخ لبي حداك خون نسخا دغفني نزبدلكم سبات بتبعات تدفئ حدقات كلمنهم نزبدلوني سبات كاباخا محرت رخيبه ملو محرت كقبر اللهم انتس واملاخ نلبي رتعيو دحر حجي اب لبيك على اغزابير اب كسعي اخلا ينبر اب لبيك قيم كيغمت واملاخ نلبي رتعيو حداك خون نسخار دا نسخان دا زي ردي خانا سخان دا زي دقيف كانا بعلهنا محارتخ نكون اين خلينا بعلهنا حداغات كنكون اين خلينا إلنا انت دا حديثنايو اتخابخاتكم قلز قدلو انتلو نتخيس تحفر زهب املاخ الى من نمخ وهاوي ناي كيم كخون خيل ناي حمام كخون خيل ناي تعبيت كخون خيل ناي صليك كخون خيل الصراحه مسعان كخون خيل زتفالالي سلام مسعان كخون خيل اتي لبنا كنروتعو زي كالنا نافلتنايو نلبنا رتعنا جن كانت غبرو زي كالنا بتحايل زهبنا نخلو كلو كم مخانا تسفاس لزتوهبنا كما عينت نفس وكفسب ننا تصور له اتحاد عشر كخفل دلي
جننا تواتاتنا تعشر مخفال سئنا نحدا حدارو خفكر جزء خفكر يدلي نادلي يخلون جلا كنكفاتي عنكفو جلا كنساح يدلي سيطان لو مصباح ندابله امن السحا خم زي بصح يقبرو صور زتفال علي خون خيلي صورنا جن اتانا يعقوب حواريان تايلو له خباخاتكم جلا نجر انت قدلتو نتخيس تحفره بلكس ذهب املاخ يلمنمو هو هبوي إلنا لزقالزي هياو قاليو بتخكل انت حاتيتنا يوم بتخكل قدولنا فليتنا انت تدفئنا اللغة اب قالو هياوي مخنيات مزمورنا انت اتبلنا يرا كم تهياو قال كاي مخنياتو اكزابير سلقالو إلي يزعي مالت كم تهياو قال كاي سلقالاتو اكزابير استمسقنا يخون يلسابيت حبتنا قال هوتي يسمع لنا قالوا يسمع لنا امين امين معرف الشعاته ينازل لنا من البات دحري لكم زعاتهم قبر هوريات معرف الشعاته ينازل لنا ابز معرف الشعاته 4 عبيت رئستات نارينا كاب حدا خسات الشعاته ساول بكريستوس كم زعمنه نايب اولس تهندير كان دماسق ومخات ويتا خمس جنحون اب هانانيا كم استملس هانانيا مس ويتا خمس تخاتعه እዚ ሁሉ ሒዝሎ ማለት እዩ ሳውል ኣብ ደማስቆ ግን ኣብ ቤት ጸሎቶም ሽዑ ታሪኹም ዝተለወጠ ብትብዓት ኣፎም ከተሕዞም ከሎ ሊቃነ ካህናት ኮይኑ ንኣይሁድ ንርኢ ሳውል ኣብ ኢየሩሳሌም ቀድሚን ኣብ ኢየሩሳሌም ባልና ኣብ ደማስቆ ንቀትልዎ በርታት ዓጽዮም ይጽበይዎ ከም ዝነበሩ ነዚ ጳውሎስ ኣቀዲሙ ከም ዝፈለጦን ብኸፈር ኣውጽዮም ብመስኮት ከም ዘውረድዎን اب يروساليم مستملسون اب غزاوت تحابي زيكونه ابتا زغلغللا زنبره مكراب كريستوس اسوت ኢየሱስي نسوت ود املاح ينابله افوم كم زتحازم ابون قتلو خم زدليو كابون دق مزامرت خم زوصو از تاريخ حزلو اموداتا 32 كساب 43 بيتروس ابلدان ايوبيان سلازي ابلدان ايوبيان مسبلنا اتي እንደዚህም ቢብናዮ እንታይ ሞ አብልዳ እንታይ ሞ ኣብ ኢትዮጵያ ክንብል ስለንኽእል ኣብ ልዳ ንኤንያ ኣብ ኢትዮጵያ ከዓ ኣብ ንኤንያ ካብ ድሕሪ 8 ዓመት ካብ ምልማሶ ከም ዝሕወዮ ኣብ ኢትዮጵያ ከዓ ንጣቢታ ካብ ሞት ብስም ኣምላኽ ዘተንስኣሉ ዓበይቲ ተኣምራት ስለ ዘሎ እዩ ነቲ ኣርእስቲ ብኸምኡ ከፋፊልዎ ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ምዕራፍ ዘለና حتى رئيت قرب دقائق اللوانا عدل كبكم جزينا نتقملو حراي زخونا حساب زخونا رئيتو زخونا حتى زخونا نقفيتان دحر زيبلنا أبونا بملأك السلام بك شولة ساية أما أخلنا اللو قال معدان هيبوم بصلوت كعزولنا نبونا بكش ولدة سايه بتحتنا ناب أو دمهرة عدم الرأي أبي مرجتا قال هو تسمع لنا زمان قلقلتكم يبارك ثم كلكم بمزمور كمون بتقسي هذا بقلقلت حبيركم أنا زمسكم دما እግዚአብሔር زمن አገልግሎትኩም ይባርክ ምልዋጥና ድማ ምልዋጥ ጳውሎስ ይግበረልና ናይ በሐቂው መመልስካ ሕልፍ ካልእ ሰብ ከም ብበኸሎት ናይ ጳውሎስ ምልዋጥ እገርም እዩ ኣብታ ኣቦይ መርጌታ ከም ሕቶ ዘቕረብኩማ ኣባያ ቁሩብ ክብል ኢለ حفتنا إلسا صبو غيرا أبريهاتا أبناون صبو غيركم ملسكم دقيمكم إخم انتا اجن كبل داليه اجزي أبيهر كمل سنة اجزي أبيهر ون نابتقنو مقدي كتحزنا يعبى ينعس بكل نجر مملس زخون يمسعلنا
يلأخلنا يو نتي زمت ملأختي مستبهاليو مالتيو هواريا باولوسي كمتي زتبهله أب قدامي تيموثاوس معرف حدا قصر 13 أنا قدم صرافن سواغن قفع النركن السيسي كيف لتكو بزي مأمان سلز قبركو محرات رخبكو كيف لتكو بزي مأمان سلز قبركو محرات رخبكو يعري الله إلي باولوس يبالا شنورو يتصبق الله إلو تصبق أنا أتحديرو يدما باولوس أب ساول أب يروساليم زنبرو أساقيس فقاد كاب يروساليم رخيبو بوتا دوب سجيرو ناب دماسك قدما نتماو زنبرو نخساقي يو قعزو نيرو أبتا معرف تشعتقن كل التجزية يو نا يروساليم بمأسار فلت نيرو دحارقن قويتا مسرخوا دما بتبعد دما أب يروساليم تمليسو ينقر كم زنبرا ينقرنا انتاي كبلي لئي أبتا سلامنتاي نتوم زسقلوا يشنكروا كل زقبروسي بخمزي غيرو زي ترأيهم كمال سنبهم زي دلي انديا تبلنرا تانا يبونا بمرقية حتى أبا يكبل دلي باولوس ساول أب كبابي اترحي كمان اتنس أبراق ترأيو قن كم تاتقص زنببنايا بزي فلات بصبوك أنا أتقبرو سلد نبرقل قلت إفو تماليشو كابتن باولوس زي ترأيو عرب سقلد ترأي تأمروني عبي كاب ساد سايت ساعات سي كسابتا ساعات ساعات بزلا تهاجر سلمة إزب لنا حجي لب باولوس انت زهلوا من نبره بصبوك أني أموين قبرو ونرم تزخون نبرو انت إذا نجر قدم حجي رئينا يو سمعنا يو تجن تنجيرنا ونزي فلت قدم حجي زي تجبره حجي جنا أبزي نحنا عماسي إلنا نسقله لنا علت نسلس ساعات زأكل مريت هاجر بملعة سلميتا انتايو إلهم كحاسبو كملسو ندحنا تموين نابا أملاك كقربوسي نعتا تموين اتي عدل توهيبو من رئيقن كله زقبرو ونورو بخفعات بتنكول بحماك انعات سلازخونة باولوس زقبرو النبرقنا يحلو له يعرر له يلو بصبوك انعات قبرو سلاد نبرة اتفل اللي ابزي امبر اتتأمرسي اب عرب سقلت زتا قبرون يعبي كبلي لأمو نحنا دما حجي مني باولوس لو مني ساول اندحريلنا نحنا اينا زي ابيهرنا عناهم بستفل علي نقر يصوعنا الرأينا يتنكفنا يدهينا اللمو باولوس ساول كوينا نحناون كنملس كم تشعو نشعو انتايك قبر تدليني اللخا زبال لومي حدا نقر اكزي ابيهر كمل سنايلو اندحر تنكيفنا كاباي جمير كانتا اينا نبل تاي قرية ازا املاخ اينا نبل تاي قرية ايه زي الساقيني تاي قرية ايه كم زقرو تنكفني املاقنا بحمامكن بحزنكن بالتفعل عليه نقر تنكفنا خلوقن نمنتا اندحريلنا انتايك قبرت دليل اللخيلنا ما ملاسي كل نقر زي قبره زي املاخ زي اخلنا مو
ዝኾነ ነገር ከጋጥመና ከሎ ከም ሳውል ከም ትንታይ ክገብር ኣለኒ ኢሉ ዝተመልሰ ንሕና ድማ ኣምላኽ መምለሲና እምበር መምሃሪና እምበር መግኒሒና እምበር መጥፊኢና ኢሉ ሓደ ነገር ኣየምፅእን እዩ እሞ ሕጂ እውን ኣምላኽ ብተፈላለየ ነገር ይዛረበና እዩ ይረኣየና እዩ ይትንክፈና እዩ እሞ ከም ጳውሎስ ክንከውን እግዚኣብሔር ይሓግዘና እቲ ዓርቢ ስቕለት ካብ 6 ክሳብ 9 ን3 ሰዓት ዝኣክል ብዘላ እቲ ሃገር ጸልመተት እዩ ዝብለና ወርሒ ደም መሲላ ጸሊማ ፀሓይ ደም መሲላ ከዋኽብቲ ረጊፎም እዚ ኩሉ ግና ኣይተጠቕሙሉን ጳውሎስ ግና ጽቡቕ ብቕንዓት ዝገብሮ ስለ ዝነበረ ተጠቒሙሉ እሞ ንሕና ድማ ነቲ ኩሉ ተፈላለየ ነገር ይዕበይን ኣስ ዝመፅእ መልእኽቲ ክንጥቀመሉ ጳውሎስ ክንኮነሉ ሳውል ክንኮነሉ ድማ እግዚኣብሔር ይሓግዘና እዚኣ ክብል ኢለአ ሎሚ ንሕና ኢና ሳውል ኣምላኽ ንዓና ድማ ብተፈላለየ ነገር ይዛረበና ይትንክፈና ይመፀና ኣሎ እሞ ዘሰባህል ልቢ ከም ልቢ ጳውሎስ ንዓና ይዓድለና ስለኩሉ እግዚኣብሔር ምስጋና ይብፅሓዮ ብጸሎት ክንዓፁ ሓንሳብ ኩልና ካብ ዘለናዮ ሓፍ ንበል ምእንቲ ሰላም ዝፅለ ጸሎት ከም ብሓድሽ ኩሉን ዝእግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተክርስትያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ብሰማያት ትነብር ኣቦና ሽምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰና እንደገልና ካብ ክፉእ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገሊኺ ብስጋኹን ደንገሊኺ ኣደ እግዚኣብሔር ፅቡቃት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብቲ ትወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ንኩሉ እቲ እግዚኣብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ካሞ እግዚኣብሔር ኣጥርየና ፀጋኻው ናፍሰልና ጀካኻ ንፈልጦ ባዕዳ ኣምላኽ ይብልና ንመቅዱስ ስምካ ንሰምን ንፅውዕን ኣለና ኣብ ሰማያት ዘለኻ ንስኻ ብለልና ነፍሲ ኩልና ሰላምካ ኣብ ነፍሲ ኩልና ኣሕድር ኣብዛ ዓለም እዚ ምንባርና እውን ብሰላም ኣብዛ ዓለም እዚ ምንባርና ብሰላም ሓሉ ንኩሎም መራሕትን ሰበስልጣን ብቅዱስ ልብካ ሰላም ሃቦም ኣብ ዙርያናን ዘሎ መኳንንታ ኣዛብካ ምኽራሃብ ኣብ ምእታውናን ምፃናን ዘሎ ጉራውትናን ብኩሉ ሰላም ሓልዎም ብውድኦም ብቕንዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም ኣሜን ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ነዚ ጉባኤ እዚ ስለ ዝኸፈትካልና ተመስገን ንሕና ድማ ነዚ ጉባኤ እዚ ተጠቂምና ናትካ ኮይንና ድማ ኣብቲ ሰማያዊ ጉባኤ ቅዱሳን ዘሳትፍ ግበረልና ቅዱስ እግዚኣብሔር ኣምላኽና ህይወት ሳውል ዝለወጥካ ህይወትና ለውጥ ንሳውል ኣብ መገዲ ረኺብካ ገኒሕኻ ዝመለስካዮ ንዓና ድማ እግዚኣብሔር ኣምላኽና ኣብ መገዲ ጥፍኣት ኣብ መገዲ ሓጢኣት ኣብ መገዲ ስኻ ዘይትኸብረሉ ክንጓዓዝ ከለና ንስኻ ገኒሕኻ ምለሰና እቲ ዝመፅእ መልእኽቲ ከም ጳውሎስ ከነስተባህለሉ ከም ጳውሎስ ድማ እንታይ ክገብር ትደልየኒ ኣለኻ ኢልና እንገብሮ ክትነግረና ናባኻ ክንምለስ እስኻ ሓግዘና ኩሉ ግዜ ምሳና ጎደሎ ኣሎ ድኻም ኣሎ ጌጋ ኣሎ እግዚኣብሔር ኣምላኽና ኣብ ጌጋና እርማት ኣብ ድኻምና ሓይሊ
أمودقنا دما تمسائية كننا لب بأولوس دما عدلنا كل نقبره بقرهنات كل نقبره خناس أبق إلنا أنت دا أخوينو السغاون كتمل سنة تخليخا كاب خفقات كاب حماك أنعات النقبره تقبار حلونا قدس الجابير أملاخنا زيادة زقوبة أزي كل سبب تساتفوه كل نادم ما قد كان مرأي نبقى علو أولوس كوينا نلوت اللو ناتك حرياق حان نخونلو قبرلنا بنادينا قدس رنقل مريم أمالاد النات بناي ملاأخت تراد النات بناي نبياتنا ورياتنا صاد كان سمايتات صلوتاي تفلينا كاببنا أبنا قرر منفت كل صادق بركات رديت كفلنا سلام سلازو عالكانا نمسكنك سلام حدير كان يصبح سبات قبرنا أبسماياتنا برابونا سمكا يقدس منجس خاتمتا بعد كاغم تاب سمايكم دمام دريخون علات انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا نعسانا ندقلنا كاب كفواد احنا ننبرا فتناي تأتونا منجسن حايلين كبرن نزل علمنا تكاين مأمين وزت يا مريم بناي قدس جبريل ملاك سلامتا سلام لك الله حلنا خيرن قليخي بسقاخون قليخي أدي جابير صوات قويتا سراوي سلام لك الله مسخي كابان استبرختيخي فركرت صوم بخيو قوم اللي تتسقى جابير مساقيو أوفيس تدس بالكي حتياتنا أخسر لنا نفت ودق يسكرسوس من تانا محرت لنا أمين يفتح ويشرك جنام لكن ودانا يسكرسوس كانيكا كنا سرات أدم ساتي أبسا ولدو لبرو كساتي بران أنتم أوي كانت ويريا كانت رون سارقو سانات ببس مكم كونو فتانا ونتحانا يرسين سبلوان سمين جيو مهارن نكرسوس مال عصر تغلطه جيو مهارن نكسوس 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 زيو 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 مهارن نكسوس بزحلفة محرنا بزمس حلونا بافن منفس قدوس بنت اجزتنا مريم مهارن نكسوس مال عصر تغلطه بنت اجزتنا مريم مهارن نكسوس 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 بنت اجزتنا مريم مهارن نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ቅፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብፅሐዮ ብሩኽ ምሸት ይግበረልና آمين أبوتاتنا قال هي تسمع لنا على هوات يسمع لنا بوتاتنا سيبر استمسكن يكون نزي ذهبنا آمين آمين والله على هوات يسمع لنا آمين بروخ ليتي آمين سلام ليتي كلكم أبروحكم أب قربان نزق قدس بيت خريستيان تهبو أقلقلوت كزيكم بمتعام بأنقادون بتبعاتن كتكاتاتل وزمسهم قدس بيت خريستيان سيت صادقان أسبت هتان يخفلكم تبل بدحن سلامن عاقبو أمزمت غباينا بخمس قدس غباي خنراخب نا እግዚአብሔር ቅዱስ ፈቃድ ይሁንልና ሰላም ለይቲ ይግበረልና سلام ليكي كل هو تسمعنا آمين يا مليتي thank you آمين تعم ليتي